ኢድካ ሓፍ ኣብሎ ሓውና ቀሲ። ብኡ ጀከር ቁሩብ ረሲኑ ጸኒሑ። መልእኽቲ ይመሓላለፍን ሓቂ። ኦኬ፣ ከምቲ ትማሊ ጀሚርናዮ ነበርና ማለት እዩ እቲ መደብ። ኣጋጣሚ መሲቡ ነይሩ ሓውና ኣሕመድ ኣልቀሲ። ሕጂ ግን እታ ናይ ትማሊ መደብ ንኽምልኣ ኣብዚ ምሳና ስለ ዘሎ ኩሉና ቀሲ ኢድካ ሓፍ ኣብል ክኣቱ ሪኦ ኣለኹ። ካልኣይ ኣድሚን ተትህሉ ከማን ጽቡቕ ነይሩ። ኣብቲ ሬድን ገለመለን ዝሓበረ ነይሩ። ናይ መመላእታ መደብ ናይ ትማሊ ሕጂ ክቕጽሎ እዩ ሓውና ቀሲ ማለት እዩ። ገዛና ከምቲ ልሙድ ከኣ ነዚ ክቡር ጋሻና ሞፌር ሂብና ንቀበሎ መተባብዒ። ትማሊ እኮ መእተዊ ተገይሩሉ እዩ፣ መደምደምታ ናቱ ስለ ዝኾነ እዩ ሕጂ ብከምኡ ዝዛረብ ዘሎ። ኦኬ። ክኣቱ ርእየ ጸኒሐ መስለኒ። ኦኬ፣ ሕራይ። ሕራይ። ኦኬ፣ ቀይስ ማይክ ናባኻ ክቡር። ኣብዚ እንድሕር ኣለኻ ኮይና ኣብ መስመር ኣለኹ። ሕራይ። ሰላም ሎም። ሰላም፣ ሰላምታይ ንኹሎም። ኣብ ናይ ትማሊ ጠጠው ኢልናሉ ዝነበርና እቲአን ሕቶታት ንምቕራብ ስለ ዝኾነ፣ ቅሩብ ኣለኹ ንምምላስ ነቲአን ሕቶታት ቀሪበን ዘለዋ ማለት እየ። ማይክ ናባኺ። ነቲአን ሕቶታት ንምቕራብ እየ ዝጽበ ዘለኹ። ኦኬ፣ ቴዲ ኣለኻ ዶ? ቴዲ? ኣብቲ ሕቶ ናይ ትማሊ ኣልዒልዎ ነበረ ድዩ ናብኡ ክቕጽል? ከምኡ ይመስለኒ ኢሉ ቀይስ። ሰላም፣ ሰላም፣ መጀመርያ እሞ ኦኬ፣ ድምፂ ወስኸላ ቁሩብ ምእንታን ክሰምዓካ ቴዲ ሓወይ። ራይ። ሕጂ ኸ ይስማዕ ዶ ኣለኹ? ኣብኡ ዶ ኣለኹ? እወ፣ እወ፣ ትስማዕ ኣለኻ፣ ቀጽል። ኦኬ። እንኳዕ ደሓን መጻእኻ። ያው ትማሊ እውን ብጸገም ስለ ዝኾነ፣ እቶም ትማሊ ኢድኩም ወጥ ኣቢልኩም ክትሓቱ ኢልኩም ቀሪብኩም ነበርኩም፣ ሕተቱ። ብሕቶን መልስን እዩ ክምልሶ። ሕጂ ካብቲ ትማሊ ተበጊስና፣ ኣነ እኮ ኣብቲ ናይ ዝሓለፈ ሃገራዊ ቃልሲ፣ ኣብቲ ናይ 30 ዓመት ዝኸደ ክሳብ ክንደየናይ ኣብኡ ክዛረብ ኣይኮንኩን። ኣብዚ ሕጂ ግን ምስቲ ምምሕዳር ስለ ዝነበርካ ድሕሪ ሃገር፣ ከምኡ እውን ትስፉ ዝኾነ ነገር ሂብካና ዘለኻ። ነቲ ናይ መሰጋገሪ ስርዓት ንምምጻእ ብደገ ዘለዉ ሰልፍታት በሎም፣ ጉጅለታት በሎም፣ ከመይ ገይሩ ብልሙጽ ክኸይድ ኢልካ ትጽበ? ምናልባት ናብኡ እንድሕር በጺሕና እዩ እዚ። ምኽንያቱም ዳርጋ ሙሉእ ተስፋ ኣነ እውን ብኡ እየ ስለ ዝኣምን፣ ብውሽጢ ክመጽእ ይኽእል እዩ ኢለ ስለ ዝኣምን፣ ድጉል ሓዊ ከም ዘሎ ኣብ ትስፉው ስለ ዝኾንኩ። ሕጂ ነቲ ብደገ ዘሎን በቲ ውሽጢ ዘሎን ኣብቲ ናይ ምስግጋር ክኽእል እቲ ሴኩሪቲን ስታቢሊቲን ዋላ ኣብቲ ናይ እንድሕር ኮይኑ፣ ብኸመይ ይኸውን? እንታይ ዓይነት ዕጥቂ ሒዝና ክንቅረብ ኣለና ንሕናኸ? እሞ ማይክ ፍሪ እንድሕር ተረዲኣትካ። ተረዲኣትኒ ኣላ። ተረዲኣትኒ። እቲ ቀንዲ ንሕና ክንግንዝቦ ዝግባኣና ነገር እንተሎ፣ ነዊሕ ግዜ እዩ ሓሊፉ። ማለት ሲ፣ ካብ 1996 ኣገባቡን መገዱን ከም ዝቐየረ እዚ መንግስቲ ዝርዳኣና እዩ። በብመድረኹ ምናልባት እንዳኸፍአ፣ እንዳዓበየ ከይዱ እቲ ነገር፣ ምስኡ ጉዳይ እቲ ውግእ ምስ ኢትዮጵያ ዝተለዓለ ማለት እዩ። ሶ፣ ሰብ ተጸሚማ፣ ጽባሕ ይሓልፍ ይኸውን፣ ጽባሕ ምቅያራት ይመጽእ ይኸውን። ምስኡ በብዓይነቱ ፖለቲካዊ ትሬንድስ ክንርኢ ጀሚርና፣ ብፍላይ ኣብ ደገ። ኣብ ውሽጢ ዝነበረ ህዝቢ ኸኣ ኩሉ ጸገማት ናቱስ ብቐረባ ስለ ዝኾነ፣ ዝኾነ ነገር ንክገብር ወይ ስጉምቲ ንክውሰድ እቲ ኣንፃሩ ተገቲሩ እቲ መንግስቲ ዝወስዶ ዝነበረ ስጉምትታት ኣዝዩ ተሪር ስለ ዝነበረ እንዳተዳኸመ ከይዱ ንግዜ እዩ። እቲ ሽግር በቲ ካልእ ሸነኽ ከዓ ኣብ ወፃኢ ዘለዉ በቲአን ፖለቲካዊ ውድባት ቅድሚ ሕጂ ዝነበራ ካብ ኣባላት ናይ ተጋድሎ ሓርነት ንበል፣ ኣባላት ናይ ህዝባዊ ግንባር ንበል፣ ኣባላት ናይ ትግን ካልኦት ውድባት ብዙሕ ኣይዝክራን እየን። ጌጋታት ነንሕደን ኣላዒልካ ሓድሽ መስመራትን ሓድሽ ትንታነን ሕሉፍ ሓሊፉ ከምቲ ትማሊ ዝበሃል ዝነበረ ስጋብ ደረጃ ገድሊ ናይ ህዝቢ ኤርትራ ብመሰረቱ ጉጉይ እዩ ነይሩ በፂሑ እዩ እቲ ጉዳይ። ስለዚስ ብውሽጥን ብደገን እንዳኸፍአን እንዳገደደን እዩ መፂኡ እቲ ምንቅስቃስ። እዚ ከዓ ሓደ ካብቲ ቀንዲ ምክንያታት ዕድመ ምንዋሕ ናይ ስርዓት እዩ። እቲ ናትና ስንፍና ንሱ እዩ ኣንዊሕዎ እምበር ሓይሊ ስለ ዝሃለዎ ብልሓት ስለ ዘለዎ ማለት ኣይኮነን ስርዓት ናይ ኤርትራ። ናይ ብሓቂ እንድዒ ኣነ እቲኦም ቅድሚ ሕጂ ንፈልጦም ዝነበርና ሰባት ንሶም ድዮም ካልኦት ክጥርጥር ጀሚረ ኣለኹ። ምክንያቱ ሲ ኣብዚ ደረጃ በፂሕካ ሲ ሪትሪት ዝበሃል ነገር ኣሎ። ቁሩብ ድሕሪት ተመሊስካ ሲ ትቕርቦ እማሜ ፍትሓት ነቲ ሽግራት ናይ ህዝቢ። ኢቭን እዚ ከምዚ ዓይነት ነገራት ኣይቀረበን በቲ መንግስቲ፣ እንዳገደደ እዩ ከይዱ። እዚ ዝረኣናዮ ዲዛስተር ኣብ ውሽጢ 25 ዓመት ቀሊል ግዜ ብግዜ ክረኣይ ኣይኮነን፣ ቀሊል ግዜ ኣይኮነን። ኩሉ ግዜ ከም ታሪኻዊ ሓቂ ሓደ ምንቅስቃስ ክጅምር ከሎ ሲ ዋላ ኩሉ ኣሉታዊ መገዲ ይሓዝ ኣብ ውሽጡ ንክእርሞን መስመሩ ንክትሕዞን ሲ ግድነት እዩ፣ ከም ሪኣክሽን ማለት እዩ። ኣብዚ ዝሓለፈ ኣርባዕተ ሓሙሽተ ዓመት ዝተረኣየ ተርእዮታት ኣሎ። ንሱ ከዓ ሓድሽ ምንቅስቃሳት ኣብ ውሽጢ ኣብ ደገ ከዓ ግን ስጋብ ሕጂ ተጋሂዱ ዝተረኣየ ነገር ስለ ዘየለ ትማሊ ጠቂሰ ነይረ። ኣብዚ ቀረባ እዋን ሓድሽ ነገራት ክንርኢ እዚ መልክዕ ንሃቦ፣ እዚ መልክዕ ንሃቦ ገለመለ እቲ ሓደ ካብቲ ኣሸጋሪን ዘፍርህ እውን ስርዓት ወዲቑስ ብመን እዩ እሞ ክትካእ? ሕቶ ናይ ጭርሖታት ምልዓል ኣይኮነን። እዚ ሃለውለው ናይ ዴሞክራሲ፣ ሃለውለው ናይ ቅዋም፣ ሃለውለው ናይ ገለመለ ብዘረባስ ቀሊሉ ክትዛረበሉ፣ ኣብ ግብሪ ብኸመይ ኣገባብ? ቅድሚ ሕጂ ሒዝናዮ ዝኣተና ሽግራት ኣብ ሰውራ ዝተለዓለ ንሱ ከዓ ምንፅብራቕ ናይቲ ሕብረተሰብ እዩ። ከይኣለና ሓድሽ ኣብ ውሽጢ 25 ዓመት ሓድሽ ሽግራት ብሰንኪ ናይዚ ስርዓት ዝተፈጠረ ንዕኡስ ተደሊብዎ ማለት እዩ። ቅድሚ ሕጂ ዝነበረን ሓድሽ ተርእዮታት ከዓ መፂኡ ኣብ ቀንዲ ወሳኒት ነጥቢ ሓድነት ናይቲ ህዝቢ ዝትንክፍ ነገራት ኢና በፂሕና ዘለና። ስለዚ ኣብ ቅድሚ ኣጀንዳ ናይኦም ዝሰርሑ ዘለዉ ብፆት ሓደ ነገር ንክትእውጅ ኣፀጋሚ እዩ። ኣብ ሓደ ደረጃ ኣብ ሓደ ስቴጅ ከይበፅሐ ኣነ ከም ስትራቴጂ ቅኑዕ ስትራቴጂ ኮይኑ ይረኣየኒ። እዚአን ኩለን ውድባት ንሪአን ዘለና ሓደ ቅኑዕ ዝኾነ ዓይነት ምንቅስቃስ ኣብ ዝለዓለሉ እዋን ህዝቢ ዝተቐበሎ ኣብኣ ከለዋ ክቁህማ እየን፣ ኣይረኣያን እየን ድሕሪ ሕጂ። እቲ ሓቀኛ ውድብ ናይ ብሓቂ መስመሩ ሓልዩ ዝኸይድ ዝነበረ ኦፍኮርስ ክቕፅል እዩ፣ ነቲ ቅኑዕ ርእዩ ምስኡ ክተሓባበር እዩ። እቲ ካልእ ግን ንሽሙ ቫኪዩም ስለ ዝተፈጥረ ፖለቲካሊ ኣብ ሓደ ፍሉይ መድረኽ ስኢልካ ዓውዓው ምባል ኣብዝን ኣብትን እዚ ኣብኡ ከሎሲ ዘይምዝካሩ ይሓይሽ። ንሕና ከይተሃወኽና ናተይ ለበዋ ከይተሃወኽና ቁሩብ ተይተፀሚምና ንፀበ። ኣብ መገዲ ሓድሽ ነገር ኣሎ። እዚኣ ካብዚኣ ሓሊፈ ክዛረባ ኣፀጋሚት እያ፣ ግን ዓቢ ተስፋ ዝህብ ንህዝቢ ኤርትራ ኣብዚ ቀረባ እዋን ክረአ እዩ። እዚኣ መብፃዕታይ ከሕልፋ ዝደሊ። እንታይ ዓይነቱ፣ እንታይ ዓይነት መልክዑ ገለመታት ዝበሃል ነገር ሲ ኣብቲ እዋን ፕሮግራሞም ብኸመይ ይመፅእ እቲ መሰጋገሪ መድረኽ፣ ብኸመይ ገይሩ ይስራዕ፣ መን እዩ ፀላኢኻ፣ መን እዩ ፈታዊኻ፣ እዚ ህዝብስ ብግቡእ ከም ዝርድኦ ክግበር እዩ። ኣብቲ እዋን ናትና መርገፂ እንታይ ዓይነት መርገፂ ንወስድ ግን ተቐዳዲምና ፎርሙላ ንኽህቦ። ግን ሓንቲ ኣነ ክብላ ዝደሊ፣ ተስፋ ኣይንቑረፅ። ዝሰርሑ ሰባት ኣለዉ፣ ኣለዉ ዝሰርሑ ሰባት። ብብረት ምግጣም ድሕር ኮይኖም እዚ ስርዓት ድልዋት እዮም። ፖለቲካሊ ብፍታሕ ድሕር ኮይኑ ድልዋት እዮም ብዝኾነ ዓይነት መገዲ። ግን መፃኢ ዕድል ናይ ህዝቢ ኤርትራ ብከምዚ ዝኸይድ ዘሎ ንክቕፅል ፈፂምካ ቅቡል ኣይኮነን፣ ቅቡል ኣይኮነን ብመሰረቱ። ምስኡ ተኣሳሲሩ ዝመፅእ ነገራት ኣሎ ኣብ ግምት ክንእትዎ ዘለና። ናይ ከባቢና ዘሎ ናዕቢ ንገዛእ ርእሱ ዓብዪ ፅልዋ ኣብ ልዕሊና ኣሎ። መንግስቲ ኤርትራ ምስ በዓል ስዑዲ ምስ በዓል እማራት ተሓባቢሩ ኣብ ውግእ ናይ የመን ኢዱ ብምትእትታው መብዛሕቶም ዝተተንከፉ ህዝቢ፣ ህዝቢ ኤርትራ እዩ። ማለተይሲ ካብ ዓሰብ ኣባቺ ሄሊኮፕተራት ተበጊሰን ነፈርቲ ዘመናዊ ተበጊሰን ሲ ዝድብድብኦ ዝነበራ ኤርያ፣ ኣነ ኣለኹ ከም ምስክር ዝፈልጦ፣ ዝድብድብኦ ዝነበሮ ኤርያ መብዛሕቶም ኤርትራውያን ዝቕመጥሉ ላጅኢን እዮም። እዚ ስርዓት እዚ ኣብ መወዳእታ ቀታሊ ህዝቡ እዩ። ምናልባት መብዛሕትኹም ኣይትፈልጥዎን ትኾኑ እዚ ሓቅታት። ኣብ ገማግም ባሕሪ ናይ የመን መብዛሕቶም ላጅኢን ካብ ደንካልያ ካብ ካልእ ቦታታት ዝመፁ ንዓመታት ከይተፈቐደሎም ፍታሕ ዘይተገበረሎም፣ በንፃሩ ናይ የመን ግዜ ዓሊ ዓብደላ ሳልሕ ገለ ፍታሓት ትገብረሎም ዝነበረት፣ ኣብ መወዳእታ ነፈርቲ ናይ በዓል ስዑዲ ናይ በዓል ኢማራት ተበጊሰን ደብዲበንኦ ነቲ ኤርያ፣ ብኣማእት ዝኾኑ ተሰዊኦም። ከምዚ ስለ ዝኾነ እቲ ኩነታት ምስዚ ስርዓት ምትዕራቕ የለን። ኣነ ፖለቲካሊ ፍታሕ ክብል ከለኹስ ምትዕራቕ ዝበሃል ነገር የለን። ኣብ ቤት ፍርዲ ዝቐርብ ይቐርብ፣ ብሰላም ገዝኡ ዝኸይድ ይኸይድ፣ ብሕግን ስነ ስርዓትን ክረኣይ ኣሎ። ናይ ነፍሲ ወከፍ ኣብቲ ውሳነ ኢድ ዝነበሮ፣ ኣብ ውሳነ ናይዚ ኩሉ ህልቂ ዝተረኣየ ኣብ ውሽጢ 25 ዓመት ብከምዚ ዓይነት ኣረኣእያ ዝንቀሳቐስ ሓይሊ ኣሎ። ምስኡ ሓዊስካ ከዓ ትማሊ ዘኪረ ነይረ ከዓ ክንርስዓ የብልናን። ኩሉ ግዜ ከዓ ሸማዕ ኣይበሃል ብዓረብ። ኩሉ ግዜ እቲ ጌጋታት ጠልጠል ክነብሎ ኣብ ልዕሊ እቲ ስርዓት ቅኑዕ ኮይኑ ይስምዓንን። ኣብ ወፃኢ ዝሰርሑ ዘለዉ ነቲ ምንቅስቃስ ዘተዓንቅፎ፣ ሓድነት ናይዚ ህዝቢ ዝትንክፎ፣ ንሶም ንገዛእ ርእሶም ኣብ ቤት ፍርዲ ቀርቡ እዮም። ቀላል እያ እታ ነገር። ብኸመይ ምግጣሙ ነቲ ስርዓት እዚ ግዜ ዘምፅኦ እዩ። ብሰላም ተኾነ ኣህለን ወሳህለን፣ ብካልእ ኣገባብ ተኾነ ኣህለን ወሳህለን፣ ብኩሉ ድልዋት ኣለና። ካብዚ ሓሊፈ ኣነ ክዛረቦ ነገር የብለይን፣ ግን እዚኣ መልእኽቲ ግድነት ክትመሓላለፍ ነይርዋ። ሰብ ክፈልጥ፣ ሰብ ይሰርሕ ኣሎ። ወድሓንኩም። ኦኬ፣ ቴንክ ዩ ኣልቀይሲ፣ የቐንየልና። ተኽሉ መሓሪ፣ ኢድካ ሓፍ ኣቢልካ ነርካ፣ ኢድካ ሓፍ ኣብል መሬት ክትገብረልካ። ክብሮም፣ እንቋዕ ደሓን መጻኻ። ኢድካ ሓፍ ኣብል፣ ሩም ናባኻ ክረክበካ። ክብሮም ኣድሚን። እቶም ሕቶ ዘለኩም ከዓ፣ ያ፣ ኦኬ፣ ቴንክ ዩ። እቶም ሕቶ ዘለኩም ከዓ ኣብቲ ክዛረቦ ፀንሐ ወይ ከዓ ኣብቲ ናይ ትማሊ መመላእታ ነበረ፣ ኩልኩም ኢድኩም ሓፍ ኣብሉ እሞኒ ኣብ ሕቶ ክንኣቱ። እቶም ሕቶ ዘለኩም፣ ተኽሉ መሓሪ ተለኻ ኮይንካ ኢድካ ሓፍ ኣብላ እሞ። ተኽሉ መሓሪ እንድሕር ኣለኻ ኮይንካ ኢድካ ሓፍ ኣብላ። ኢድካ ሓፍ ኣቢልካ ነርካ፣ ምናልባት ሬድ ስለ ዘለካ። ኣያና ተኽሉ መሓሪ፣ ኦኬ፣ ሕራይ፣ ቴንክ ዩ፣ የቐንየልና። ክብሮም ጴጥሮስ፣ ኢድካ ሓፍ ኣብል። ኢድካ ሓፍ ኣብል እሞ ሩም ሕዛ፣ ካብዚኣ እኒዋ ናብ ታሕቲ ኮይነ ክሰምዓኩም እየ። ናባኻ ተኽሉ መሓሪ። ክብሮም እንተለኻ ኮይንካ ኢድካ ሓፍ ኣብላ። ክብሮም P36፣ ክብሮም። ሓድነትና ሰላም። ኦኬ። ጋሻ። መርሓባ። ናይ ትማሊ ዛዕባ ኣይነበርኩን ኣነ። ሕጂ ካብቲ ዛዕባ ወፂእ ካልእ ኣብ ካልእ ከይህውትተኩም ምእንቲ፣ ቅድም በቲ ዛዕባ ንኺድ። ክጽሕፍ እኮ ጸኒሐ። ሕጂ እቲ ናይ ትማሊ ዛዕባ ስለ ዘይተኸታተልኩ ሓሊፉኒ እዩ። ካብኡ ወጻኢ ኸኣ ክኸይድ ኣይክእልን እየ። ምስ ማሕሙድ ኣልቀይሲ ዝኸይድ ዛዕባ ኣይሓዝክዎን ኣለኹ እሞ፣ ዕድል ነቶም ካልኦት ወይ ካብኦም እንዳወሰድኩ ክስታይ ክገብር። ክጽሕፍ ጸኒሐ ሓድነትና። ተረዲእክኒ ዶ? እወ፣ እወ። ስለዚ ሩምና ሃየ እዳውኩም ሓፍ ኣብሉ። እቶም ብዝኾነን ዘይኮነን ሕቶ ላሕ ኣቢልኩምና ዝነበርኩም፣ ትወድቀካ ኣላ ኣቦና ተኽለ ሓሪ። ሰላም እሞ ሰላም ደጊረ። እወ፣ ትወድቀካ ኣላ። ሕጂ ኢድኩም ሓፍ ኣብሉ በሎም። ኦኬ፣ ደሓን ክህቦም እየ። ኦኬ፣ ደሓን ክህቦም እየ። ኣዋህልሉ እሞ፣ ትማሊ ብዙሕ እውን ኣይተዛረበን፣ ብዙሕ ክስታይ ኣይከደን፣ ኣብ ሕቶን መልስን ዝያዳ ክስታይ ክንገብር ኢሉ ኣያና ቀይሲ። ሕጂ ብዙሕ ዝሓለፈ ነገር ማይት ብዙሕ ዝበሎ ወይ ካብቲ ዝበሎ ክሕተት ዝኽእል ብዙሕ ክስታይ ኣይኮነን። ኩላትና ግን ንፈልጥ ኢና። ዳርጋ መብዛሕትኹም ኣብ ሬድዮ ኤረና ሰሚዕኩም ኣለኹም። ኣሕመድ ቀይሲ ካብቶም ኣብ ላዕለዎት መራሕቲ ህዝባዊ ግንባር ዝነበረ ገዲም ተጋዳላይ፣ ድሕረ ባይትኡ ትማሊ ባዕሉ እውን እገልጽ ነይሩ እዩ። ቁሩብ ንዕኡ እኳ ክስታይ ክውን ኢሉ ክንደግሞ ኣይንኽእልን ኢና። ብዝኾነ ግን ብዙሕ ዝተባህለ የለን። ኣብ ልዕሊ እዚ ዘሎ ኩነታት ኣብ ሃገርና፣ ስፔሻሊ ከም በዓል ቀይሲ ዝኣመሰሉ ዓበይቲ መራሕቲ ዝነበሩ ናይ ህዝባዊ ግንባር፣ ንሕና ክንሓቶ ንኽእል ነገርን ምናልባሽ ድንግርግር ዝፈጥረልና ነገር ተሎ ከም መንእሰያት፣ ዋላ እውን እቶም ካልኦት ክንሓቶ ንኽእል ኢና። ብዙሕ ዝተሓልፈ ነገር ዋላ ሓደ የለን። እንድሕር ደኣ ክትሓትዎ ትደልዩ ኮንኩም፣ እቶም ትማሊ ዝሰማዕኩሞ ኩኑ ዘይሰማዕኩሞ ክትሓቱ ትኽእሉ ኢኹም። ኦኬ፣ ቀይሲ፣ እንድሕር ደኣ ትሰምዓኒ ኣለኻ ኮንካ፣ ትሰምዓኒ ተለኻ ንዓይ፣ ኣነ ክጅምር። እሰምዓካ ኣለኹ። ኦኬ። እሰምዓካ ኣለኹ። ኦኬ፣ ትማሊ ኣብቲ ዝሃብካና ኣስተምህሮ፣ እንደገና ድማ ካብኡ ድሕሪኡ ማለት እዩ፣ ኣብ ውሽጢ ሃገር ይኹን ብደገ ንሰርሕ ኣለና። እዚ ዝኸይድ ዘሎ ፖለቲካ ናይ ዓድና ወይ እውን ኣብ ሓድነትና ሓደገኛ ዝኾነ ንሓድነት ህዝቢ ኤርትራ ኣገባብ ተቓለስቲ ኣብ ዲያስፖራ ዘሎ ሓደገኛ ምዃኑ ኣብሪህካና። ዳሕራይ ሓድነት ህዝቢ ኤርትራ ፋሕፋሕ እንድሕር ኢሉ፣ ኤርትራ ከም ሃገር ንኤርትራውያን ጥራሕ ዘይኮነት ንቀርኒ ኣፍሪቃ እውን ሰላም ናይ ምንባር ዕድሉ ኣብ ምልክት ሕቶ ከእትዎ ክእል እዩ። ኤርትራ እንድሕር ደኣ ኣብ ሓድነትና ጠጠው ኢልና ነቲ ዘሎ ስርዓት እንድሕር ተቓሊስና ግን ናብ ሓደ ዝሓሸ መድረኽ ክንበጽሕ ንኽእል ኢና ኢልካ ምሂርካና ነይርካ። ሕጂ እንታይ እዩ ዝብል ስምዒታት እየ ኣነ ርእየ ትማሊ ኣብ ዙሩም፣ ትማሊ ኣድሚን ከለኹ ኣብ ዙሩም፣ ሕጂ ነዞም ለውጢ ወይ ጽገና ዝብል እምነት ዘለዎም፣ ስፔሻል እውን ከም ዘላታ ክነግረካ ነዞም መድረኽ ማለቶም እዮም ንሳቶም። ናብኣቶም እያ፣ እሳቶም እዮም ዝንቀሳቐሱ ዝብል ስምዒታት እዚ መንእሰይ ይሕድር ኣሎ። ሕጂ ምስቲ ወሪድና ዘሎ ሽግርን ሓደጋን እውን ዳርጋ መብዛሕቶም እቲ መንእሰይ ምስ ህዝባዊ ግንባር ወይ ብዓቢ ምስቲ ውድብ ህዝባዊ ግንባር እሱ ዝፈጠሮ እዩ ናብዚ ውዲቕና ዝብል መረረታት ኣሎ። ሕጂ ኸ እንታይ እምነትና ማለተይሲ ማዕረ እዚኣቶም እዞም ለውጢ ከምፁ ዝኽእሉ ብውሽጢ ዓዲ ኹን ዋላ ብደገ ዘለዉ እውን ኣባላት ህዝባዊ ግንባር ነበር እዮም እዩ ዝብል እቲ ስግኣት ናይዚ መንእሰይ። ሕጂ ማዕረ ክንደይ እንታይ ምትእምማን ኣሎ እዩ ሕጂ ኸ እዚኦም መራሕቲ ህዝባዊ ግንባር ነበር ሕጂ እውን ድሕር ለውጢ ምፅኦም ስልጣን ሒዞም ሲ ሕጂ እውን ከምዚ ዓይነት ሓደጋ ኣቲናዮ ዘለና ንኸይንኣቱ ሲ እንታይ መተኣማመኒ ኣለና? እታ ሕቶይ ተተረዲእኻኒ። ኣነ ኣለዉ ድዮም እቶም መድረኽ ናይ ብሓቂ? ኣነ ሕቶ ኣላትኒ እኮ። ኣባል መሪሕነቶም እየ። ክስታይ እየ ኢለ። ኣነ ከም ዝመስለኒ ናተይ ግምት እየ ኢለ። እንድሕር ኮይኖም ንሶም እኮ ይኹኑ። እንድሕር ደኣ ዘይኮይኖም ግን፣ እንድሕር ደኣ ዘይኮይኖም ቀይሲ፣ ብውሽጢ ዓድን ብደገን እንድሕር ደኣ ኣሎ ኮይኑ ነዚ ስርዓት እዚ ክልውጥ ዝኽእል ሓይሊ እንድሕር ኣባላት ህዝባዊ ግንባር ኮይኖምሲ ወይ መራሕቲ ህዝባዊ ግንባር ነበርቲ ኮይኖምሲ ማዕረ ክንደይ ምትእምማን ኣለና እዩ። ሕጂ ኸ ናብ ከምዚ ዝኣተናዮ ድሕሪ 91 ወዲቕናዮ ዘለና ንኸይንኣቱስ እንታይ ውሕስነት ኣለና እየ ዝብለካ ዘለኹ ተተረዲኻኒ። ተረዲኤካ ኣለኹ። ኣነ ሓደ ሚስ ኣንደርስታንዲንግ ኣሎ ክእረም ዘለዎ። ኣባል ህዝባዊ ግንባር ሲ ኦፍኮርስ እዚ ስርዓት ኣብ ኣስመራ ዘሎ ብሽም ናይ ህዝባዊ ግንባር እንድዩ ናቱ ሌጂቲመሲ። ስለዚስ ኩሉ ግዜ ምስ ናይ ህዝባዊ ግንባር ካልእ ነገር እዩ። ኣብ ሜዳ ዝነበረ ህዝባዊ ግንባር እኳ ካልእ ነገር እዩ። ግን እዚኦም ሰባት ሕጂ ህውከት ዘእትውሉ ነቲ ሃገር ሲ ብሽም ናይ ህዝባዊ ግንባር እዩ። ኣብ ህዝባዊ ግንባር ብዙሕ ዓይነት ሰነፋት ሰባት ነይሮም፣ ኣናብስ ነይሮም፣ ማእከል ማእከል ነይሮም፣ ብዙሕ ነገራት ነይሩ። እቲ መስመር ኢና ንዛረብ ዘለና፣ ብዛዕባ ሰባት ኣይኮናን ንዛረብ። ኣነ ሕጂ ብዛዕባ መድረክ መብዛሕትኦም ናይ ኣባላት ናይ ህዝባዊ ግንባር እዮም። ኣነ ዝቕበሎም ሰባት ኣለዉ፣ ከም ሰብ ቀይሲ ክዛረብ ከኾንኩ ዝቕበሎም ሰባት ኣለዉ፣ ቁኑዓት ዝብሎም፣ ግን እትጃህ ናቶም ወይ ኮምፓስ ናቶም ዝተጋገዩ ሰባት ኣለዉ፣ ሰነፋት ዝኾኑ ዓይነት ሰነፋት እውን ኣለዉ። ግን ኣነ ናይ መድረክ ሓደ ርእሱ ዝኸኣለ ጉዳይ ኮይኑ ይስምዓኒ። ምናልባት ናተይ ተመክሮ ኣላትኒ ምስ መድረክ፣ ብኸመይ ኣገባብ እቲ ለውጢ፣ ጽገና ዝበሃል ገለ ዝበሃል፣ ኣነስ ጽገና ዝበሃል ነገር እኳ ሳክት ሕልሚ እዩ። እዚ ሓደ። ክልተ፣ ኣነ ዝጠቐስክዎ ናይ ብሓቂ ለውጢ ክፈጥር ዝብሎ ሓይሊ ይንቀሳቐስ ኣሎ ኢለ ዝተዛረብ ከሉ ስጋብ ሕጂ ብዛዕባኡ ዝፍለጥ ነገር የለን። ብዛዕባኡ ዝፍለጥ ነገር የለን። ኣባላቱ ካብ ኩሉ ዓይነታት እዮም። ሕጂ ሲ ሕቶ ናይ ህዝባዊ ግንባር፣ ሕቶ ናይ ተጋድሎ ሓርነት፣ ሕቶ ናይ ዚኤን ኣብ ወፃኢ ዝተረኣያ ውድባት በብዓይነቱ ሞዛይክ ዝኾነ ኣሽማት ሒዘን፣ እዚኤን ኣሽመን ሒዘን ኮፍ ተበላ ኣብቲ ወፃኢ ይሕሸን። ስጋብ ሕጂ ዝረኣናዮ ስራሕ ኣብ ውሽጢ የለን። እዚኦም ዘለዉ ግን ተባዓት ጀሚሮም ዘለዉ ቁኑዓት ሰባት ካብ ኩሉ ሰጊሮም እቶም ኣረጊት ሰጊሮም ነቲ ኣረጊት ፖለቲካ፣ እቲ ናይ ቀደም ፖለቲካን ዘረባን ሃለውለው ሰጊሮሞ እዮም። ለውጢ ከመይ ገይሩ ይመፅእ መሰጋገሪ መድረክ። እዚ ክብል ከለኹ ምንኣስ ንካልኦት ማለት ኣይኮንኩን። ኩሉ ሓደ ክምዘን ተኾነ ብስርሑ እዩ ዝምዘን ኣብ መወዳእታ። ኣነ ናይ መድረክ ኣብ ዝሓለፈ ተመክሮ ናቶም ዝዓበየ ፍሽለት እዩ። ዳሕራይ ኣሓዲሶማ ነብሶም ስጋብ ሕጂ ሓድሽ ኣይረኣኹን። ኣነ ንገዛ ርእሰይ ርእየ ኣህለን ወሳህለን ብድሕሪኡ ሰላም ዝበለኒ ሰብ የለን። ካልእ ክዛረብ ኣይደልን እየ ምስጢራት ብዛዕባ ንሰብ ዝትንክፍ ስኩዛ። ግን ኣባላትካ ደሃዮም ከይፈለጥካስ ለውጢ ከምፅእ እየ ብሕብረተሰብ ክትብል ጆክ እዩ። ኣብ እንዳ ሻሂ ኮፍ ኢልና ንዕልል ኣለና ንሕና። እዚ ዋጋ ዝተኸፈሎ ቃልሲ እዩ፣ ፀወታ ኣይኮነን። ኣነ ሕጂ እዚ ኣባል ናይ ተጋድሎ ሓርነት እዩ፣ እዚ ኣባል ናይ ህዝባዊ ግንባር መምዘኒ ኣይኮነን። ኤርትራዊ ድዩ? ብዛዕባ ህዝቡ ዝሓስብ ድዩ? ብዛዕባ ዝመፅእ ዘሎ ዕድል ናይ ለውጢ ብፅዕርን ቁሩብ ንመስዋእትን፣ እዚ እቲ መምዘኒታት ናተይ። I don't care። ኣለዉ ኦፍ ኮርስ ብፆተይ ኣብ ህዝባዊ ግንባር ምስኦም ዝተቃለስኩ ዘኽብሮም ገለመለ፣ ግን ኩላትና ኣሪግናኻ እቲ ናትና እጃም ክንህቦ ንኽእል እንዴ፣ ያኒ ኣዝዩ ሊሚት እዩ። እቲ ሽግር ኣጋጢሙ ዘሎ ከመይ ጌርካ ናትካ ተመክሮ ተመሓላለፎ ነዚ መንእሰይ ኒው ጀነሬሽን? ኣብዚኣ እያ እቲኣ መምዘኒ ናትና እምበር ንሕና ንገዛእ ርእስና እቲ ዕድመ ምስቲ ጥዕናስ የለን። ንመብዛሕትኦም ኣባላት ናይ ህዝባዊ ግንባር ይኹን ኣባላት ናይ ተጋድሎ ሓርነት ይኹን እዚኣ ከም ሓንቲ ዓባይ ዕማም ከመይ ጌርካ ተመክሮን ከመይ ጌርካ እቲ ቅኑዕ መገዲ ኢልካ ትኣምነሉ ከም ትመሓላልፎ እዩ እምበር እዚ መምዘኒታት ናይ ውድባት ኣነ እዚኦም ሓደሽቲ መፂኦም ዘለዉ ካልእ ታሪክ ክፈጥሩ እዮም። ረስዕዎም እቲኦም ካልኦት። ሓደ ፅሒፉ ኣሎ ኣብዚ ቀይሲ is a member of መድረክ። እወ ኣባል ናይ መድረክ እየ፣ ግን ኣብ ፌስቡክ እየ ርእየያ። ከማኻ ልክዕ ብድሕሪኡ ዝፈልጦ ነገር የብለይን። ኣነ ንዕኦም ንምቅላል ኣይኮነን፣ ናቶም ፀገማት ክህልዎም ይኽእል እዩ። ግን ብከምዚ ዓይነት ኣካይዳ ሲ ኣነ ስርዓት ተውድቕ እሞ ስርዓት ናይ እስያስ ንፈልጦ እኳ ኢና። እስያስ ቀሊል ሰብ ኣይኮነን፣ ክንፈልጥ ኣለና። ንሱ እዩ እቲ ዲነሞ ናይቲ ኩሉ ስርዓት። ምናልባት ሰነፋት ኣብ መወዳእታና ዘሕዝነኒ ትማሊ ናይ እስያስ ትሕዝነኒ ነገር ምስ ሰነፋት ተሪፉ እምበር ንሱ still dangerous person። ግን እቲኦም ኣከባቢኡ ዘለዉ ሳክት ናይ 10 ሳንቲም እዮም። ይድሓንኩም። ኦኬ፣ ግርም። ኣበስሎ ዓርከይ፣ ንዓና ይበል ሓዛ። ኣበስላ። ሬድ ኣልየልኩም ኣለኹ እንዶ፣ እቶም ሪጋና ሕልው ኣቢልና ክስታይ ንግበር። ንዓና ኣበስላ። ኦኬ፣ ክብሮም ዳርጋ እቲ ሕቶ ቀዲምካ ነርካ። ኣነሲ እንታይ እየ ክብሎ ደልየ ንክቡር ጋሻ ገዲም ተጋዳላይ ቀይሲ፣ ምናልባት ምስቲ ናቱ ተመክሮ ብዙሕ ሓሳብ ክሕግዘና እውን ስለ ዝኽእል፣ ብዙሕ ግዜ ኣብ ደንበ ተቃውሞ ሓደ ሽግር ኣሎ ዝመላለስ ማለት እዩ። ምናልባት ክብሮም ተነኺፍዎ ጸኒሑ እዩ። ንስኻ ከም ተጋዳላይ ህዝባዊ ግንባር ነበር፣ ዋላ ኣብቲ ደረጃ መሪሕነት፣ ካልኦት ከማኻ ዝኣመሰሉ ዝተፈላለየ ዓይነት ዛዕባታት ተዛሪቦም ነይሮም እዮም። ሕጂ ብመሰረቱ ከመይ ትሪኦ ንስኻ? ንኣብነት እቲ ቃልሲ ዶ መንገዲ ናቱ ሳዕቤንና እዚ ሕጂ ዘለናዮ ዝብሉ ተቃወምቲ ኣለዉ። ምናልባት ነቲ ሕጂ ዘሎ ስርዓትን እቲ ዓንተይ እውን ጸኒሕካ ህዝባዊ ግንባርን ዝተፈላለየ ዓይነት መድረኽ እዩ ነይርዎ ትብል ጸኒሕካ። ኣበይ እቲ ፍልልዩ? ምናልባት ንኩልና ሓፈሻዊ ዝኾነ መብርሂ መታን ክኾነና። ካብኡ ስዒቡ ምናልባት እዚ ስርዓት እዚ፣ እዚ ሕጂ ኣብ ኤርትራ ዘሎ ስርዓት ንብሎ፣ እዚ ስርዓት፣ እዚ ጉጅለ እዚ ብመሰረቱ ብኸመይ መንገዲ ክእለ ኢልካ ትግምት? ምክንያቱ ብዙሓት ሰባት እንታይ ይብሉ እዮም? ንኣብነት ንደርጊ እኮ ስዒርናዮ ኢና፣ ግን ብሓይሊ ኢና ስዒርናዮ፣ ኣተሓሳስባ ስለ ዘይሰዓርናዮ ካልእ ሽግር ኣምፂና። ሕጂ ብፍሉይ ንስኻ እዚ ስርዓት እዚ ንዓኻ ዝረኣየካ ሓደገኛ ዝኾነ ኣተሓሳስባ ኣሎ፣ ክቕየር ትብሎ ነገር እንተሃልዩ እውን ብዙሕ ግዜ ምስ ኣይዲዮሎጂ እናፀግዑ እቲ መሰረታዊ ፀገም እቲ ህዝባዊ ግንባር ሒዝዎ ዝመፀ ኣይዲዮሎጂ እዩ፣ ዴሞክራሲ እውን ከምፅእ ኣይክእልን እዩ ዝብሉ ሰባት ነይሮም። ምናልባት ንስኻ ኸ ኣብቲ ህዝባዊ ግንባር ከማኻ ዝኣመሰሉ ምናልባት ኣብ ደረጃ መሪሕነት ዝነበሩ ክዛረቡ እንከለዉ ኣብ ሃገር ኣትዩ ፍትሕን ዴሞክራስን ከም ዘይምፅእ ንፈልጥ ነይርና ኢና። ምክንያቱ ህዝባዊ ግንባር ብመሰረቱ ብባህሪኡ ናይ ዴሞክራሲያዊ ኣንፈት ኣይነበሮን። ሎሚ ዶ ዕረ ኸውን ወይ እውን ብሸለልትነት ወይ እውን ደሓን ፅባሕ ዓዲ ምስ ኣተና ነርክበሉ እናበልና ኢና መፂና ዝብል ኣበሃህላ ኣሎ እሞ፣ እዚ ንስኻ ከመይ እዩ ኣረኣእያኻ ብሓፈሻዊ እቲ ውድብ ማለት? እዚአን ክብለካ ይደሊ። ምናልባት ሓዋዊሰየን እንተኮይነ ይቕሬታ፣ እንተ ደኣ ኦኬ፣ ኦኬ። ማይክ ናብ ሰሚዕካ። ሓደ፣ እቲኣ ክልተ ሕቶታት እየን ይመስለኒ። እቲኣ ቀዳመይቲ ብዛዕባ ናይዚአን ኣብ ወፃኢ ዘለዋ ምናልባት ናቶም ሓደ ክልተ ኣባላት ይህልዎም ኣብቲ ውሽጢ ውድባት፣ እቲ ፀገም እንታይ እዩ? እቲ ፀገም ኣነ ከም ዝመስለኒ ኩሉ ተስፋና ህዝባዊ ግንባር እዩ ነይሩ። ምክንያቱ ተቃሊሶም፣ ኦኬ፣ ናፅነት ኣምፂኦም ገለመታት። ንሕና ኣብ ውሽጢ ህዝባዊ ግንባር ዝነበርና ሰባት እሞ ብደረጃ መርሕነትን ካድረታትን ኣነ ንበል ንኣብነት ንነብሰይ ካብ 1984 ይርድኣኒ ነይሩ። We are wrong። ብሰንኪ እዚኣ ነገር ከምኡ ተኣሲረ እየ። ስለዚ እዚ ካልእ ኣርእስቲ እዩ። ብቐጥታ ባእሲ ነይሩኒ ኣነ ምስ ኢሳያስ ብዛዕባ እዚኣ ነጥቢ። እቲ ዘምፅኦ ነገር እንታይ እዩ? ሕቶ ናይ ዴሞክራሲ፣ ዘይዴሞክራሲ፣ ኣነ ሃለውለዋት ናይ እንታይ ሽሙ ኮይኑ ይረኣየኒ። ሃለውለዋት ናይ ምሁራት። እቲ ውድዓዊ ኩነታት ከይተረዳእካስ ካብኡ ተበጊስካ ክትቕርቦ ትኽእል ምኽንያታት፣ ስቕ ኢልካ ኣብ ዴሞክራሲ ሓደ ተርሚኖሎጂ ምፂኻስ እዚኣ ስለ ዝጎደለት፣ እንታይ ኢኻ እሞ ዴሞክራሲ ክትምፅእ ኣብ ሜዳ? ኩሉ ብወተሃደራዊ ሕጊ ይመሓዳደር ነይሩ። ፕላስ ኣብ ህዝባዊ ግንባር ትራዲሽን ተፈጢሩ። ሓደ ትራዲሽን ኣብ ውሽጢ እቲኦም ተጋደልቲ፣ ብፍላይ ማእከሎት ካድረታት፣ መን እዩ ሓልይዎ ንህዝባዊ ግንባር ስጋብ ኣስመራ ዝኣቱ? መሪሕነት ኣይኮነትን ሓልያቶ። ማእከሎት ዝኾኖ ካድረታት ናይቲ ውድብ ኩሉ ነገር እንዳተረድኦም፣ ከመይ ገይሩ ሓድነቱ ከም ዝሕሉ፣ ፕላስ እቲኣ መርሕነት ከዓ ኣብ ሃለውለው ኣይኣተወትን፣ ብሰላም ኣቲና ኣስመራ። ግን እቲ ሽግር ናይ ቀደም ሽግር እዩ። እቲ ሽግር ኣነ ኣከለ ፈጢርዎ፣ መን ፈጢርዎ፣ እዚኣ ጉጅለ እያ ፈጢራቶ ክትብሎ ይትኽእል ኢና። እቲ ከቢድ መስዋእቲ ኣብዚ ከመይ ጌርካ ተንብቦ ፖለቲካሊ ነቲ ውዱዕ ኩነታት? ኣብ ተመክሮ ናይ ህዝባዊ ግንባር ሓንቲ ትሕዝን ነገር ኣላ። ትሕዝን ነገር ናይ ብሓቂ። ነፍሲ ወከፍና ንሕና ኣብ ላዕሊ ዝነበርና፣ ማለት ኣብ ላዕለዋይ ጸፍሒ ዝነበርና ሲ፣ ትቆልባ ኢኻ ነቲኣ ነገር። ካብ 75፣ ካብ 73 ኣብ ሜዳ ዝኣቱ ዝነበረ፣ ወይ ንሰውራ ዝስለፍ ዝነበረ ካብቲ ኣዝዩ ሞደርናይዝ ዝኾነ ዓይነት ሶሻል ፎርስስ እዮም። ተማሃሮ፣ ሰራሕተኛ፣ እንታይ ዶስ ኣበይ ዶስ ካብ ከተማ ደረጃ ትምህርቱ ቁሩብ ክብ ዝበለ፣ ገለ መለ። እቲ ፍልስፍና ደምፀው ናይ ማርክስነትን ናይ ገለ መለን ኣብ ውሽጢ ህዝባዊ ግንባር እቲ ሕቶ እቲ ማሕበራዊ ሓይሊ ተሰሊፉ ዝነበረ ኣብ ውሽጢ ህዝባዊ ግንባር እዩ። እምበር መርሕነት ከምኡ ስለ ዝሓሰበት ብለይቲ ሓሊማስ ንፅብሒቱ ማርክስነት ንዑ ከም ፖሊሲ ወይ ከም ኣይዲዮሎጂ ንውሰዶ ኣይኮነን። እቲ ፀቕጢ ናይቲ ፖለቲካል ሶሻል ፎርስ እቲ ዝሕዝን ነገር፣ እቲ ዝዓበየ ዝሕዝን ነገር፣ ሎሚ ስቕ ኢልካ ሃለውለው ዝዛረቡ ማለት ብወፃኢ ቅጭ ዘምፃለይ። እዚ ኣብ ውሽጢ ፕሮሰስ ናይ መግዛእቲ ጥልያን ግዜ ሃይለ ስላሴ ዝተምሃረ፣ ደረጃኡ ክብ ዘበለ እዚ ብምሉኡ ተሰዊኡ ብሳሕል። ህዝባዊ ግንባር ኣስመራ ምስ ተመለሰት እቲ ኣዝዩ ድኹም ድሑር ክፋል ናይቲ ሕብረተሰብ ብሓይሊ ዘሰለፈቶ ንሱ እዩ ነይሩ። ማለት ሲ ብሶሻል ፎርስ መፂኻ ክትዛረብ ተኾንካ ክልተ ዓይነት ጅብሃ ትዛረብ፣ ምስ ክልተ ማሕበራዊ ጥርናፈ። ንግደፎ እዚ ናይ እስላም ክርስትያን እዚኦም ኣይፈልጡን እዮም ከምኡ ኢሎም ዝዛረቡ። መብዛሕትኦም ተማሃሮ ናይ ዩኒቨርሲቲ ናይ ኣዲስ ኣበባ እዮም ነይሮም ኣባላት። መብዛሕትኡ ናይ ሰከንደሪ ስኩል ናይ ኣትገመንን ገለመታትን ናይ ኣስመራ ንሶም እዮም ነይሮም ኣባላት ናይ ህዝባዊ ግንባር። መብዛሕትኦም ኣብ ከረን፣ መብዛሕትኦም ኣብ ባፅዕ፣ መብዛሕትኦም ኣብ ወፃኢ ዝነበሩ ተማሃሮ በብደረጃኦም ንሶም እዮም ነይሮም። እዚኦም ባይ ባይ ተሰዊኦም። ኣብ መወዳእታ ህዝባዊ ግንባር ብግዲ ኣሎ። እዚ በዚ ከባቢ ሰራያ ከይዶም ይዝከረኒ ኣነ ኣለዉ ገለ ክፋላት ኣብቲ ሕብረተሰብና ማኪና ሪኦም ዘይፈልጡ ንዕኦም ገፊፍካ ኣምፂኻ ሰሪዕኻ ኣስመራ ኣቲኻ። ኣነ ብልሓት ናይ ኢሳያስ ኮይኑ ይረኣየኒ። እቲ ውድብ ንገዛ ባህሪኡ ተቐይሩ ምስ መን ኢኻ እሞ ክትዛረብ? ዝተረፉ እቲኦም ሓደ ሓደ ካድረታት እዮም። ወላ ሕቶ ናይ ሰልፊ ምስጢራዊ ሰልፊ ገለመታት ዝብሎ እዚ ርእሱ ዝኸኣለ ታሪኽ ኣለዎ። ኣብ መወዳእታ ባዕሉ ብኣዋጅ ኩሉ ሰብ ዝፈልጦ ኣይኮነን፣ ባዕሉ ብናቱ ውሳነ ደስኪልና ኣለና ዝበለላ ኣላ ታሪኽ። ስለምንታይ? እቲ ኣባል ሰልፊ ቁሩብተይ ደረጃ ትምህርቲ፣ ፍልጠት ዘለዎ፣ ዕምቆት ዘለዎ ናይ ሃገራዊትን ገለመታትን ስለ ዝሞተ እዩ። የለን። ካብ ቆሓይን ኬድካ ክትምጽእ፣ ኣባላት ንሰልፊ ማርክሳዊ ሌኒናዊ ዴሳዊ ስርዓት ንክትተክል፣ it's a joke። ኣስመራ ክኣትዉ ከለዉ እዚኦም ሰባት ቀላጽም፣ ወተሃደራዊ ቀላጽም ብዘይ ሓንጎል ኢና ኣቲና። ግን ባዕልና ዝመረጽና ኣይኮናን። እቲ ውግእ ዝፈጠሮ ኩነታት እዩ። ሶ እቲኣ ቀዳማይቲ ሕቶ ይመስለኒ መሊሸ እያ። ምክንያቱ ብዛዕባኣ ክንዛረብ ተኾና ብጣዕሚ ሰፊሕ እዩ። ኣዝዩ ብጣዕሚ ሰፊሕ እዩ። ንበል ንኣብነት ኣነ ኣብነት ንእሽተይ ክቅርብ ኣብዚኣ ኣብ ዜና ነይረ ሓላፊ። ተሽዓይ ክፍሊ ክምድብዎ ከለዉ ኣብ ዜና ቦታ የብሉን። እንታይ ኢኻ ትገብሮ? ዋርድያ ትገብሮ። ምክንያቱ በዚሖምካ እቲኦም ምሁራት። ግን ድሕሪ ሰማንያታት፣ ድሕሪ ቀዳማይ ወራር፣ ካልኣይ ወራር፣ ድሕሪ ሻድሻይ ወራር፣ ሻብዓይ ዝበሃል ነገር፣ ተሽዓይ ክፍሊ ብላምባዲና ኢኻ ትደልዮ። ምክንያቱ ሬድዮ ከስርሓልካ። ኣብዚ እንታይ ይረኣየካ? እቲ ዋጋ ከፊልካዮ ዘለኻ ብጣዕሚ ክቡር ምዃኑ ክትርዳእ ይግባእ። ኣብዚ ሲ ብዛዕባ ምንታይ ፊሎሶፊ ናይ ዴሞክራሲ ወይ ፊሎሶፊ ናይ ማርክስነት ወይ ፊሎሶፊ ናይ ሊበራሊዝም ኢና ክንዛረብ? ሓደ ካልእ ነገር መጺኡ። ካብ እንዳ ላጅኢን ገፊፎም ደምፅዎም ሰባት ነይሮም። መብዛሕትኡ ነይሩ ፀገማት ናይቲ ሰውራ ተጋድሎ ሓርነት ዶ ናይ በዓል ሳቤት ዶ ናይ ገለመታት ዶ እዚ ናይ እስላም ክርስቲያን ገለመታት ዓብዪ ቦትኡ እኳ እቲ ናይ ላጅኢን እዚኦም ሰባት ተሰሊፎም መዓት ሽግራት ክረኣይ ጀሚሩ። ኣብ መንጎ ሕቶ ናይ እስላምን ተሰሚዑ ዘይፈልጥ ኣብ ህዝባዊ ግንባር ከምኡ ዝዛረብ ሰብ የለን። ኣብ ፖለቲካ ይረኣይ ኢኻ ትዛረብ እምበር ኣየን ሃይማኖቱ ኣየን እግዚኣብሄር ናቱ እዚ ኣይምልከተካን እዩ። ብዛዕባኡ እውን ከም ሕቶ ትልዕሎን ኢኻ። ግን መፂኡ ከም ሕቶታት መፂኡ ከም ሕቶታት ምክንያቱ እቲ ማሕበራዊ ሓይሊ ተሰሊፉ ዘሎ እቲ ማሕበራዊ ሓይሊ ተሰሊፉ ዘሎ ካብቲ ኣዝዩ ድሑር ክፋል ናይቲ ሕብረተሰብካ እዩ። እዚ ኣዝዩ ድሑር ክፋል ናይ ሕብረተሰብካ ዝፈጥሮ ሲኮንስስ ፖለቲካል ሲኮንስስ ናቱ ኣለዎ። ጉርሒ ናይ ኢሳያስ ኣይኮነን፣ ክእለት ናይ ኢሳያስ ኣይኮነን። ብቕዓት እኳ ኣለዎ። ኣነ ኣብዚኣስ ክዛረብ ኣይደልን፣ ግን ንዓዘካ ፖለቲካውን ማሕበራውን ኩነታት ኣሎ ዝተፈጠረ ሓድሽ ነገር። ፖለቲካዊ ትምህርቲ ዝመሃርዎ ዝነበሩ ብታዕሊም ቅድሚ ሕጂ ዝከረኒ ኣነ ኣብ 70ታትን ስጋብ መጀመርያ 80ታት ፍልልያት ኣብ መንጎ ቻይና ዘሎ ኣረኣእያን ኣብ መንጎ ሕብረት ሶቭየት ዝነበሮ ኣረኣእያን እዚ እቲ ስታንዳርድ። ኣብ መወዳእታ ናይ 80ታት እቲኦም ዝመሃሩ ዝነበሩ ባንዴራ ናይ ኤርትራ ክንደይ ሕብሪ ኣለዋ? ሉክ እንታይ ዓይነት ሶሳይቲ ኢኻ ሒዝካ ኣቲኻ ዘለኻ? እዚ እቲ ፀገማት ብግቡእ ክንርድኦን ክንመሃሮን እንድሕር ኮይና ኣከለ መለ በለ ከይበልና ኣብቲኣ ካልኣይቲ ሕቶ ዘቕረብካያ ፅገና ኣይፅገንን እዩ እዚ ስርዓት። ፊኒቶ ሓፃር መልሲ። ሓንቲ ዕድል ነይራ ነቲ ስርዓት መስመሩ ቁሩብተይ ኣካይድኡ ክመሓየሽን ጌጋቱ ተረዲኡ ኣብ ቅድሚ ህዝቢ ነብሲ ነቐፌታ ክገብረሉ ዝኽእል ወይ ወከልቲ ህዝቢ እቲኣ ምንቅስቃስ ናይ G15 እያ። እቲኣ ዕድል ተሰይራ ኣብ መወዳእታ ተቐቲሎም። ብድሕሪኡ ኣየን ፅገና ኢኻ ክትገብር? ናፃ ከተውፅኦም ነቲኦም ቀተልቲ የብልካን። እቲኣ ትፍርህ ዝነበረት ንሕና እንደገና ብረትና ነልዕል ዓይነት፣ ምክንያቱ እዚ ህዝቢ ሲ ይኣኽሎ ዋጋ ተኸፊልዎ ቅድሚ ሕጂ ዝኸፈሎ፣ ሕጂ ከዓ እንታይ ይኸፍል? ግን ሕጂስ ተቐሪብና ኣለና፣ ብረትና እውን ኣልዒልና ኣለና። ድሕሪ ሕጂ የለን እቲ ቅድሚ እቲ ልዋህነት፣ ምክንያቱስ ኣብዚሕዎ ስርዓት በዚሑ። ከመይ ጌርካ ከዓ ትፀሮ? መስሓቅ ናይ ከባቢና ሎሚ ኮመንት ዝህብዎ ሱዳን ብዛዕባ ናይ ዶብ ምዕፃው ህዝቢ ኤርትራስ ጥሜት ክመውት እዩ። ሕሰቦም ባርካ ሒዝካስ ጋሽ ሒዝካ ጥሜት ትመውት። 1000 ዝኾነ ኪሎ ሜትር ኣብ ቀይሕ ባሕሪ ጥሜት ትመውት። እዚ ስርዓት እዩ ብፅሑና። ገበነኛዊ ስርዓት እዩ። ፅገና ዝበሃል ነገር ብዛዕባ ፅገና ዝዛረብ ከዓ ኣነስ ኦቶማቲካሊ ምስቲ ስርዓት እዩ ዝስራዕ። መድሓን መሊሸ ንኸውን ተስፋ ይገብር። Thank you። እወ ካልኣይ ተመሊሰ። ሰባት ብዙሕ ኢዶም ስለ ዘየውፅኡ ዝነበሩ እዮም። ኣብ ሓደ ምልካዊ ስርዓት ብኢደ ወነኑ እውን ስልጣን ከም ዘይህብ ንፈልጥ ኢና። ይኹን እምበር ክሳራ ናይ ሕብረተሰብ ንኸየጓንፍ፣ ከምቲ ዝበልካዮ ብኢደ ወነኑ ስልጣኑ ብሓይሊ ተደፊኡ ዲማንድ ህዝቢ ዝገበሮ ብኢደ ወነኑ ዝህብ እንድሕር ኮይኑ ግርም፣ እንድሕር ዘይኮይኑ እውን ብቲ ብረታዊ ቃልሲ ብሓይሊ ማለት እዩ። ከምቲ ዝበልካዮ፣ ከከም ገበኑ ከዓኒ፣ ንፍርዲ ንምቕራብ እዩ። ኣብዚ ግን ዩኒቲ ኦፍ ስትራግል፣ ምክንያቱም ናይ ህዝባዊ ዲማንድ እዩ። ኣብዚ ሰዓት እዚ ዝኾነ ህዝቢ ዋላ እቲ ዝኣቱ እቲ ዝወፅእ ብውሽጢ ዝካየድ ዘሎ፣ ከምታ ዝበልካያ እቲ ማሕበረሰብ ብሓይሊ ስለ ዝመፅእ ናቱ ፅልዋ ስለ ዘለዎ ዝበልካዮ ነገር ኣሎ። ኣብ እዋን ቃልሲ እውን ኣብዚ እዋን እውን ናይ ህዝቢ ዲማንድ እዩ። ንዲሞክራሲያዊ ምስግጋር፣ ንህዝባዊ ስርዓት ንምትካል፣ ምስዚ ዘሎ ሰንሰለታዊ ርክክብ ናይ ህዝቢ ዲማንድ ንምትግባር ንዝግበር ቃልሲ ከዓኒ እሱ ብምስጢር ሓዞ ክንሰምዖ ክግበር እውን ኣይከኣልን እዩ። እዚ ሪሌሽንሽፕ ግን ብደገ ይኹን ብውሽጢ ኣሎ ኢልካ ብሩህ ተስፋ ሂብካና ኣለኻ። ይኹን እምበር ግዜ ክወስድ ይኽእል ድዩ ንህዝባዊ ዲማንድ ንምትግባር? እወ። ግን እዚ ኩሉ ኣብ ግምት ብምእታው ምስቲ ወሪድዎ ዝነበረ ናይ ቅድም እውን ሃገራዊ ዕርቂ ዘይምግባር ኣብ 91 እዚታት ኣብ ግምት ኣእቲኻሲ ሙሉእ ትስፉው ክንከውን እቲ ናይ ዩኒቲ ኦፍ ስትራግል እዩ። ብድሕሪኡ ከዓ ምስግጋር መንግስቲ እዩ ክኸውን። ኣብ ከምዚታት ነዚ ዓይነት ዕጥቅታት ብምሉእ ዘሳትፍ ዶ ይመስለካ? ፖለቲካዊ መርገጽ ማለት እዩ። ኣብ 2018 ኣለና። ሎሚ ንኮሚኒዝም ኣይኮንና ንምለስ። ስለዚ ኣብ ዲሞክራሲያዊ ምስግጋር ነቲ ህዝባዊ ስርዓት ንምትካል ንዝግበር ቁሩብነት ክሳብ ክንደየናይ ይኸውን? እዚ ንስኻ ምናልባት ብውሽጢ ስለ ዘለኻ ብናትካ ተመክሮ ብናትካ ፍልጠት እንታይ ትብለና ማለት እየ። ማይክ ፍሪ፣ ማይክ ንዓኻ። ምናልባት ብዙሕ ዝርዝር ብዛዕባኡ ንክዛረብ ኣፀጋሚ እዩ። ግን እንተዘይተማሃርና ካብዚ ዝሓለፈ ተመክሮ ቀሊል ኣይኮነን። 25 ዓመትን 28 ዓመትን ሓሊፉ ካብኡ እንተዘይተማሃርናስ ብቑዓት ኣይኮናን ማለት እዩ። ኣነ ተስፋ ዘለኒ እዚኦም ሰባት ተማሂሮም እዮም። ወረ ሓሊፎሞ መጀመርያ እቲ ነጥቢ ክብሪ ንህዝቢ ኤርትራ፣ ክብሪ ንዜጋ ኤርትራ፣ ክብረቱ ተሓለኻ መሰሉ ሓሊኻ ንሱ ድላዩ ክገብር፣ መሰሉ ድላዩ ንክገብር፣ ድላዩ ንክዛረብ፣ ድላዩ እንታይ ሽሙ ክገብር። ግን እዚ ክብል ከለኹ ፋሉልነት ማለት ኣይኮነን፣ መልክዑ ድሓዘ ማለት እዩ። ግን ኣብ ውሽጢ 25 ኩለን ዝተገበራ በደል ፅቡቅ ዘፅንዕዎን ኮይኖም ይስምዑኒ እዚኦም ብፆት። ፅቡቅ ኣፅኒዖሞን ኣለዉ። ካልእ ነገር ስለምንታይ እዮም ዘይተሃወኹ? ስለምንታይ እዮም ዘይተሃወኹ ስጋብ ሕጂ? ምክንያቱ ግዜ ዓቢ ፋክተር ኣለዎ፣ ዓቢ ፅልዋ ኣለዎ፣ ምስቲ ሓፈሻዊ ኩነታት ናይ ከባቢና ናብ ውሽጢ ናብ ደገን። ሶ 100 ዝተማልአ ኣይኮነን። ሰብ ቀስ ብቀስ እዩ ዝመሃር። ግን 25 ዓመት እዚ ኩሉ ኣብ ልዕለና ዝወረደ ሲ ካብኡ እንተዘይተማሃርናስ ንሕናስ እንታይ ኢና ዋላ ክንነብር ኣይግባአናን ማለት እዩ። ሶ ኣብ ዲቴይልስ ኣቲና ሲ ዘይ ሓፈሻ ሰብ ተማሂራ እያ። ኣብ ግዜኡ ክዝረበሉ ከዓ ክብርን መሰልን ናይ ህዝብን ናይ ነፍሲ ወከፍ ዜጋን ኣብ ዝሕልወሉ እዋን ኩሉ ሓደ ናቱ እንታይ ሽሙ እጃም ይህልዎ። ዋይ ኖት? ምክንያቱ ሲ ፅቡቅ ተማሂርና ኢና። ኣነ ትማሊ ኣብነት ኣምፀ ናይ ኣኽርያ ቤት ትምህርቲ፣ ናይ ስዉእ ኣቦይ ሙሳ፣ ቅድሚኡ ዝተገበረ ብቤተ ክርስቲያን ኣደይ ማርያም፣ ኣብ እቲኣ ካልኣይቲ ቤተ ክርስቲያን ኣምፅየ፣ ኣብነት ኣምፅየ። እቲ ህዝቢ ሲ ሓደ በትሪ እንዳወረዶ ሲ ኩሉ ሓደ ሱቕ ይብል፣ ብጀካ ኣብ ነፍሱ ክትበፅሖ ከላ። ኣብዚ እኳ ይብፅሕና እቲ ስርዓት። ስለዚ ተማሂርና ኢና፣ ፅቡቅ ተማሂርና። ካብኡ ሓሊፍካስ ዘይምዝራብ ይሓይሽ። ምክንያቱ ሲ ግዜኡ ሓሊና ንዛረብ። Thank you። ከረን ኣለኻ ዶ? ከረን። Thank you። ከረን ኣለኻ ዶ? ድምፂ የለን ከረን ዓርከይ፣ ሒዝካዮ ኣለኻ ግን። ከረን ድምፂ የለን። ድምፂ የብሉን። ምሽ ድምፂ ትሰምዑ ኣለኹም ዲኹም ናይ ከረን? ያ ድምፂ የብሉ። ከረን ወፂኻ በል እቶ ከረን። ንፅበየካ። በራኺ ፅናሕ ብሪጋ ኢኻ። ርእየካ ኣለኹ ሪጋኻ ክበካ። ወደልኩ ዓርከይ። ሶሪ፣ ሶሪ። ከረን የለኻን። ከረን የለኻን። ምስ ውፃእ እሞ ምስ ተመለስካ ሓደ ሓደ ፀሓፈለይ። ኦኬ፣ ንዓናይ በራኺ ንዓናይ። ሬድ የብልካን በራኺ ንዓናይ። እስከ ድምፂ ወስኸላ። በራኺ ድምፂ ኣይስማዓን ኣሎ በራኺ ናትካ። ክብሮም ንስኻ ሬድዮ ዕፆ ወይ ከዓ እንታይ ሽሙ ንስኻ ድምፂ ትገብር ኣለኻ ክብሮም። ኦኬ፣ ሞስ ድምፁ ስለ ዘይተሰምዐ ብላክ ላይን ያ ሓራይ ከረን ደድሕሪ ክበካ ኦሮማይ ሒዝዋ ኣሎ። ከረን ነብሲ ደድሕሪ ክበካ እንዲያ ሞ ኣለኹ ዶ? እዋ ኣለኻ በራኺ። ሰላም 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 ንኩላኹም። ክብሮም ከመይ ከመይ? መጀመርያ ሰላም ኩላኹም ኣብዚ ዘለኹም። ካልኣይ ሶሪ ጋይስ ነጢረ መሰለኒ ዳርጋ እንዳወፃኹ ኮይነ እየ ብኸምኡ እየ ስታይ ኣቢለ ነይረ። ኣነ መጀመርያ ክቡር ጋሻና ብጣዕሚ ከመስግናካ ፈቱ ወይ ነመስግናካ። ናይ ብሓቂ በዓል ንስኻ እዛ ሃገር እዚኣ ዝተቃዲስኩምላ ተዋጊእኩምላ ኢኹም። ናይ ብሓቂ ካሊእ ዝግብኣካ ነይሩ ክቡር ሓው። ከም በዓል ንስኻትኩም ሎሚ ኣብ ሃገርና ክትሕልፍዎ ይግብኣኩም ነይሩ። ብዙሕ ናይ ብሓቂ ብዙሕ ጌርኩምላ ኢኹም እዛ ሃገር፣ ግን ከምቲ ዝደለኹሞ ወይ ከም ዝደለና ኣይኮነን። ናይ ብሓቂ ዝሕዝን እዩ። ኦኬ፣ ወረበና የዲካ العافية والصحة ክቡር ሓው። ኣብ ዘለኻ ኣለኻ። ኣነ እንታይ ክብል ሕቶይ ከሕፅረልካ እየ። መጀመርያ ሕቶታ ክሓተካ እዛ ንሕናን ዕላማናን እንታይ እያ? ሕፅር ዝበለ እንታይ እያ? ንስኻ ሳብኡ ነርካ ክሳብ you was close friend ናይ ኢሳያስ ኢኻ። እዛ ዕላማ ንሕናን ዕላማናን ብዙሕ ሰብ ተዛርብ እያ። ክሳብ እታ ናፅነት ትመፅእ ፅቡቅ ሰሪሓ ካብኡ ነጅን ኣይሰረሐትን። ክሳብ ሕጂ እውን ይጥቀሙሉ ኣለዉ ንሕናን ዕላማና እንዳበሉ ከዱ ኣለዉ። ካልኣይቲ ሕቶ ዘላትኒ ከዓ እታ ካልኣይቲ ሕቶ ፅሒፈ ነይረ በላ ፊያ በላ ሓድነት ከም ገለ ገይራ ከይዳ ብል። Anyway፣ ደሓን እታ ቀዳመይቲ ትምልሰልካ። ናብኣ በል ሕራይ። المهم ይቐኒየለይ፣ يا أهلا وسهلا أخ العزيز، يا أهلا أهلا. شكرا. ኣነ ብዛዕባ እዚኣ ንሕናን ዕላማናን ትብል ፅሕፍቲ ግርም እኳ እዩ ዝብለኒ ኣነ። እዚኦም ሰባት በዓል ካልኣይ ወገን ንብሎም። ካልኣይ ወገን መን ማለት እዩ? ኢሳያስን ምስኡ ዝነበሩ ብፆት ምስ ተፈልዩ ካብ ተጋድሎ ሓርነት ንሸነኽ ዓላ እዮም ከይዶም። ውሑዳት እዮም ነይሮም መስለኒ፣ ትሽዓተ ወላ ሸውዓተ፣ I don't know። المهم ከምኡ ዓይነት ስለ ዝነበረ of course ምስቲ ዘሎ ሓሳስያ sensitive issue ከምዚ እዚኦም ትግርኛ ንበይኖም ተፈልዮም ገለ መለ ገለ መለ ከምኡ እውን ይበሃል ነይሩ ብውሽጥና። ንሕና ሕጂ እቲ ቀዳማይ ወገን ንበሃል ሸነኽ ገማግም ባሕሪ ካብ ባፅዕ ኣትሒዝካ ስጋብ ዓዲ ሹማ ትማሊ ጠቂሰዮ ነይረ። ሓደ ባርት ናይ ደንካልያ እቲ ሰሜናዊ ክፋል ናይ ደንካልያ ቡረ ዝበሃል ኤርያ ዳርጋ ኣብኡ ኢና ተዘርጊሕና ነርና። እቲ ሳልሳይ ኣካል ዝበሃል በዓል ኣቡ ጠያራ መብዛሕቶም ንሸነኽ ሳሕል ነይሩ። ከምዚ እዩ ነይሩ እቲ ኩነታት 1971። እዚኦም ሰባት ፈተነ ተገይሩ ብወገን ተጋድሎ ሓርነት ሓደ ግዜ ወላ ክልተ ግዜ ንዕኦም እንታይ ሽሙ ንምግባሮም ንምፅራዮም ገለመታት ዝበሃል ፈሺሎም። ምክንያቱስ ኣብ ውሽጢ እቲ ህዝቦም ስለ ዝነበሩ المهم ህዝቦም እዩ ተኸታኺሉሎም ናይ ብሓቂ። እምበር ንሶም ከም ቁፅሪ እኳ ብዙሓት ኣይነበሩን። ኣብቲ እዋን ፅሒፎማ እዚኦም ንሕናን ዕላማና ንሕናን ዕላማናን ንምኽናይ ንናቶም ምፍንጫል እዩ ነይሩ። ዋላ ሓንቲ ትርጉም የብላን። ኣይ ብድሕሪኡ መዓት ታሪክ እንዲ መፅኡ ስለምንታይ እዮም ጠጠው ዝብሉ? ኣነሲ ይገርመኒ ሓንጎል ናይ ገሊኦም። ስለምንታይ ኣብተን ንሕናን ዕላማናን መፂኻ ንዓኣ ፈንጪልካስ ምዚ ዝግበር ዘሎ እዚ ስርዓት ናይ ብሄረ ትግርኛ እዩ። እዚ ስርዓት ናይ ብሄረ ትግርኛ ኣይኮነን። እዚ ስርዓት ወላ ኣንፈት ናይ ጣኢፍያ ናይ ሃይማኖታዊ እንታሽሙስ የብሉን። ኣነ ኣመፃፅኣ ታሪክ ናይ ህዝባዊ ግንባር ከመይ ገይሮም መፂኦም እቲኦም ትግርኛ በዚሖም ውሒዶም ዝበሃል ነገር ናቱ ታሪካዊ መፃፅኣ ኣለዎ ኣብቲ ቃልሲ። ግን ባንዴራ ናይ ሓንቲ ሃይማኖት ዘለዓለ ሰብ የለን። ስለዚስ ምክንያት መፅሓፊኣ ነቲ ምክንያት ምፍንጫል ናቶም ኢሎም ዘቕረብዋ እዮም። ሓንቲ ነገር ክገርመኩም ኣነ ስጋም ሎሚ ኣየንበብክዋን። ይሰምዕ በስ። ምክንያቱ ክንደይ ታሪክ ተሰሪሑ ብድሕሪኣ። ስለምንታይ ዘይንዝክሮ? ስለምንታይ ኢና ጠጠው ንብል? ዳሕራይ ንዓ ፍንጭል ኣቢልና ምዚ ዘሎ ስርዓት ኣብ ኣስመራ ነተኣሳስሮ። ጌጋ እዩ። ጌጋ እዩ። ድሓር ትርጉም የብላን ኣስለን። ኣየን ክብደት ሃልይዋ እዩ? ክንደይ ዶኮመንት ዘየሎ ካብኣ ንላዕልን ዝኸፍአን። ኣይ ብምስጢር ሰልፊ እንድዩ ነይሩ ውሽጢ ህዝባዊ ግንባር። ስለምንታይ ብዛዕባኡ ዘይሕተት? ዓቢ ተራ ዝፃወተ፣ ዓቢ ሰላ እቲ ሰልፊ ኢና ናፅነት ረኺብና። እንታይ ስሙ ስለ ዝኾነ ንገዛእ ርእሱ እቲ ሰልፊ ሽግራት ኣትዩ ዳሕራይ ከማን ዕንቅፋት ኮይኑ። ኣብ ተጋድሎ ሓርነት ተመሳሳሊ ሕዝበ ዓመል ነይሩ ምስጢራዊ። ስለዚ እቲኣ ንሕናን ዕላማናን ዳሕራይ ብምስ ምንታይ ተኣሳስርዋ? ምስ ቃኒ ስቴሽን ኢሳያስ ምትእስሳር ነይርዎ። ኢሳያስ ምስ ኢትዮጵያ ይሰርሕ ነይሩ ጃሱስ እዩ። ኣነ ናይ ቆልዑት ዘረባ እዩ። ኢሳያስ ኤርትራውነት ናይ ኢሳያስ ኣነ እንዲ ኦፍኮርስ ሕጂ ጸላኢኤ ክጽልሞ ይኮንኩን ንዑ፣ ግን እቲ ሓቂ ኣነ ብዛዕባኡ ዝፈልጦ 100 ካብ 100 ኣምሓርኛ ተዛሪቡ ይፈልጥ። ካብ ኩቱር ናቱ እንታይ እዩ ዝበሃል ተዓሱብ። ስለዚ ሲ እቲ ሓቂስ ሓቂ እዩ። ሱቕ ኢልና ንሕና ኣብ ዘይህሉ እንታይ ሽሙ ናትና ፖቴንሻል ክንጥፍእ ሲ ናይ ብሓቂ ዝሕዝን ነገራት እዩ። ንሕና ንዕላማና 1971 ተፃሒፋ ጉባኤ ተገይሩ። ኣነ ፅሒፈያ ነይረ ኣብዚ ኮሜንትሪ ዝፅሕፎ ዝነበርኩ ብዓረብ ኣብ ሬድዮ ናይ እንታይ ኣሽማ እዚኣ ናይ መድረክ ኣመፃፅኣ ኣለዎ ኩሉ ነገር። ኣብቲ እዋን እቲ ንሶም ንሕና ምስ ተራኸብና ክልተና ቀዳማይ ወገን ካልኣይ ወገን ኣብ ገደም ኣከባቢ ባፅዕ ምስ ተራኸብና ኢሳያስ ነይሩ፣ መስፍን ሓጎስ ኣሎ ብህይወቱ፣ ወዲ ፍንቅል ነይሩ፣ ዑመሮ ነይሩ፣ እብራሂም ዓፋ ነይሩ፣ ዓሊ ሰይድ ነይሩ፣ ሓሰን ኣሕመድ ኣሚር ነይሩ፣ ኣሕመድ ሂላል ነይሩ፣ ኣቡበከር መሓመድ ሓሰን ነይሩ፣ እዚኦም ኣሕመድ ባዱሪ ነይሩ፣ ዓሊ ሰይድ ነይሩ። ንሕና ተራኺብና ያ ጀማዓት ኣልኸይር ቀዳማይ ወገን ካልኣይ ወገን ዝበሃል ዘሎ መፍትሒኡ ንሕና ሰልፊ ክንምስርት ኣለና። ዕላማ ዘለዎ የለን ሰውራ ዊዝኣውት ቲዮሪ ዝብል ምናልባት ኣዝዩ ሕልሚ እዩ ነይሩ እቲ ነገር ገለመታት ነይሩ ክኸውን። ካባይ ድዩ ዋላ ካብኡ ይወዲቑ? ካባይ ድዩ ሓቂ? ወዲቑ ምሽ? ኦኬ፣ ሕረ። ናላ ወዲቑ ኣሎ። ሓንሳብ ክምለስ ክንፅበያ። ኦኬ፣ ሕረ። ክንፅበያ ሓንሳብ። ኣነ ወዲኤ፣ ወዲኤ ክብሮም። ኦኬ፣ ቴንክ ዩ፣ ቴንክ ዩ ጋይስ። ንዓና ይበል ከረን፣ ከረን እንዲያም። ክብሮም፣ ክብሮም ይፍቀድ ድዩ እታ ካልኣይቲ? ወላ ኖ? ብሕፅር ዝበለት እያ። ይፍቀድ ድዩ ይፍቀድን? ዘይፍቀድ ተኮይኑ ኦኬ፣ ደሓን፣ ንዓና በርቂ፣ በርቂ ንዓና ደሓን ክብር፣ ንዓና ኣንተ ወዚ የለ ኣለኹ። ኦኬ፣ እታ ካልኣይቲ። ኦራይት፣ ክብሮም ሓወይ። እታ ካልኣይቲ እንታይ ክሓተካ መስለካ? መብዛሕትኡ ኣሎ ኣብዚ ግዜ ሲ ወይ እንታይ ይብሉ መስለኩም? ወይ እንታይ ይመስለካ? ንስኻ እውን ትፈልጦ ትኸውን። ንኢሳያስ ሜዳ ከሎ እዮም ዝፈልጥዎ ነይሮም። ንሳቶም ባዕላቶም እንዳፈለጥዎ ከለዉ ሲ ተሰኪሞሞ መፂኦም። ኣብቲ ግዜ ኣብቲ ከሎ ገና ከሎ ሓደ ስጉምቲ ወሲዶም እንትኾንሱ እዚ ኩሉ ሎሚ ወሪድና ዘሎስ ኣይምወረደናን ይብሉ። ሕጂ እንታይ ይገብሩ መስለካ? ንዓኻትኩም ብሌም ይገብሩኹም ማለት እዩ። ዋላ ነቶም G15 ዘለዎ ማለት እዩ። እዚኣ ከመይ ትሪኣ? የቐንየለይ ክቡራያ። ኣነ ትማሊ ተዛሪበያ እቲኣ ነገር። ንሕና፣ ኣነ ንገዛእ ርእሰይ ኣሕመድ ቀይሲ ናይ ካልኦት ኣይዛረብን። ኣብነት ኢለ ዝሰርዖ ዝነበርኩ ብሰውራ ኢሳያስ ኣፈወርቂ እዩ። ኣብነት ዳሕራይ መፂኡ እቲ ጉዳያት። እዚ ከዓ ምስ መን ተቐልቂሉ? ምስቲ ስፍሓት ናይቲ ወተሃደራዊ ስርሓት፣ ስፍሓት ናይቲ ግንባራት፣ እቲ ውድብ ምስ ዓበየ፣ ዳርጋ መልክዕ መንግስቲ ምስ ወሰደ፣ ንሕና ሪቫይስ ክንገብር ኣለና። እቲ ኣብ መርሕነት ኣብ ውሽጢ 4 ዓመት ክትቅየር ዘለዋ መርሕነት ቀፂላ ስጋብ 10 ዓመት። እዚ ኩሉ ተደማሚሩ፣ ተደማሚሩ ምስ ካልእ ኮምፕሌክስስ ኣብኡ ምናልባት ሓደ ሽወያ ሰጋእ ዝብል ነገራት ነይሩ። እምበር ኢሳያስ ሜዳ እንታይ ከም ሰቡ ይሰርሕ ነይሩ። ኣብ ገሊኡ ከዓ ልዕሊ ሰቡ ይሰርሕ ነይሩ። ሎሚ ስለ ዝፀላእናዮ ሕጂ መፂና፣ ታሪኹ ክንድምስስ ኩሉ ሕማቕ ክንደሊ ኣነስ ቅኑዕ ኮይኑ እዚ ፖለቲካ ኣይኮነን። ፖለቲካ ፅሩይ ፖለቲካ ክኸውን ኣለዎ። ሰብ ናቱ ሃቦ። ኣብ ምንታይ ኢኻ ትፈላለ፣ ኣብ ምንታይ ኢኻ ትራኸብ? ኣብዚ እዩ እቲ ጅግንነት ዝበሃል። እምበር ሱቕ ኢሎም እምበር ምስ ቀተልዎ ገለ መለ እቲ እንታይ ኣምፅዮ እቲ ዘረባ ሰብ ኦፍኮርስ ኣነ ሓደ ሓደ ነገራት ነይሩ። እዚ እውን ኣብ ብዙሕ ነገራት ጠቒሰ እየ ነይረ። ይረኣየካ እቲ ጌጋ፣ ግን ቀዳምነት ስለ ዘሎ ናይ ጸላኢ እሞ ጸላኢ መንግስቱ ሃይለማርያም እዩ ነይሩ፣ ጸወታ ኣይኮነን። ብውሕዱ ግንባር ናይ ናዶ 40,000 ሰራዊት ነይርዎ ክትፈልጡ። ናዶ ክነጽርያ ከለና ኣብ ውሽጢ ሰለስተ መዓልቲ 37,000 ወተሃደር ዝሞተ መይቱ፣ ዝጠፍአ ጠፊኡ፣ ዝቆሰለ ቆሲሉ። ስለዚ ብኸምኡ መምዘኒ ውሰዶ። እቲ ኩነታት እንታይ ዓይነት እዩ ነይሩ? ኣብኡ ድማ ኣነ ክዛረብ ሕጂ ዒብ ዝበሃል ነገር ኣሎ። ኢሳያስ ኣንፈቱ ኣብ መወዳእታ ናይ 80ታት ክትረኣይ ጀሚራ። ግን ሰብ እንታይ ትብል ነይራ? ከተማ ምስ ኣተና ኩሉ ነገር ኣነ ከም ሻዕብያ መርሕነት ዝኽበር የለን። የለን ኣብ ሙሉእ ታሪኽ ናይ ወዲ ሰብ ብደረጃ ዓለም፣ ብደረጃ ዓለም እየ ዝብል ዘለኹ ናትና ዘይኮነስ ኣብ ብድሆ ከኣቱ ምስ ዝኾነ ሰብ ስለ ዘወዓልኩ እየ ዝዛረብ ዘለኹ። የለን መርሕነት ጠጠው ኢላ ንሕና ክንልግስ ኣለና፣ ክንርክብ ኣለና ንሓድሽ ወለዶ ዝበለት መርሕነት ኣምፅኣለይ ተመክሮ ናይ ሙሉእ ዓለም ብጀካ ናይ ህዝባዊ ግንባር። ኣነ ሓደ ካብኦም። ንሕና ኢና ኣለዉ ብህወቶም፣ ብህወቶም ኣለዉ። ኣብ ኣስመራ ኣለዉ፣ ኣብ ወፃኢ እውን ኣለዉ። ኣብ ኣኼባ ዝገበርናያ ብስውር ኣብ ኣከባቢ ናይ ዓዲ ንፋስ መርሕነት ጠጠው ኢላ፣ ድሩዕ ጠጠው ኢሉ ኣብቂዕና ኢና ኢሎም። ብድሕሪኡ ሸሪፎ፣ ኣነ፣ ሪዘርቬሽን ዝነበሮም ሰባት ወዲ ኤፍሬም፣ ዕቑበ ብርሃ፣ ወዲ ሰለሙን። ናይ ዕቑበ ብርሃ ተቐቢለያ ኣነ፣ ናይ ወዲ ሰለሙን ተቐቢለያ ኣነ። ምኽንያቱ እንታይ እዮም ዝብሉ ዝነበሩ? ንሕና ተጋዲልና ምእንቲ መርሕነት ኣይኮነን፣ ግን ኣገባብ ኣወፃፅኣ ካብ መርሕነት ብግቡእ መልክዕ ክሕዝ ኣለዎ። ከምዚ ቻው ምባል ክኸውን የብሉን። Which means ክትሰጋግሮ ኣለካ። እዚኣ መርሕነት ብግቡእ ክትምዝገን ዘለዋ መርሕነት እያ። ሱቕ ስለ ዝበለት፣ ገለ ስለ ዝበለት ታሪኽ ዘይፈልጡ እዮም። እንታይ ይግበር ከም ዝነበረ፣ ሰብ ብኸመይ ኣገባብ ትቃለስ ነይራ፣ እንታይ ዓይነት ፕራይመሪ ትህቦ ነይራ። ኣነስ እዚ ኩሉ ስውር ኮይኑ፣ ስለዚ ሲ ስቕ ኢልካ ድላይካ ሕቶ ናይ ኢሳያስ ኣይኮነን። ኢሳያስ ተጠቒሙላ ነዚኣ ነጥቢ። ከመይ ገይሮም መፂኦም በዓል የማነ ገብረኣብ? ኣወል ኩሎም ኣነ ይዝከረኒ ኣብ መወዳእታ ካድረታት ናይ ህዝባዊ ግንባር ክመርፁ ይከኣሉ መርሕነት። ምኽንያቱ ኩሉ ነገር ዝፈልጥዎ ብዛዕባ እቲኣ ናይ ቀደም መርሕነት እያ። ምስ ኩሉ ናታ ጉድለታት ይቕበልዋ። ኣብ መወዳእታ እንታይ መፂኡ ውሳነ ኣብ ኣኼባ ናይ ዓዲ ንፋስ? ኣኼባ ናይ ዓዲ ንፋስ ውሳነ መፂኡ፣ ያ ጀማዓተ ልኼር፣ እቲኣ መርሕነት ናይ ቀደም ትምረፅ መርሕነት ሓድሽ ዳሕራይ ተቕርበና፣ ዳሕራይ ድምፂ ንሕና ንህባ ነቲኣ ሓዳሽ መርሕነት። ከምኡ ተራእዩ ተመክሮ ኣብ ቻይና ወይ ኣብ ቪየትናም ወይ ኣብ ገለ ብጀካ ኣብ ኤርትራ? ኣነ ቻለንጅ ንዝኾነ ሰብ ይገብሮ ብዛዕባ እዚኣ ነጥቢ እዚኣ። ከምኡ ዝበሃል ነገር የለን። ኣብ መወዳእታ እቲኣ መርሕነት ተኣኪብና፣ ተኣኪብና ቤት ፅሕፈት ናይ ኢሳያስ ኩላትና 11 ሰባት ተኣኪብና። ኣብኡ ንእሽተይ ባእሲ ነይራ መንጎ ኢሳያስን መንጎ ሸሪፎን ይዝከረኒ። ዳሕራይ ኣነ ጆክ ቀይረያ፣ ሸሪፎ ድሕራይ ደቀሰን ድሕሪ ቀትሪ ኩሉ ግዜ ተባእሳይ ገለመታት ኢና ዓፂናያ። ኣነ ከም ርእይቶ ኣምፅኤ ኮሚቲ ክትወፅእ ኣለዋ ክትመርፅ መርሕነት ንህዝባዊ ግንባር። ሕሰቦ፣ እዚ እዩ እቲ ታሪክ፣ እዚ እዩ እቲ ታሪክ። ኢሳያስ ይትረፍ ከም መሰጋገሪ፣ ኩላትና ገገዛና ንኺድ። ኣብ መወዳእታ ኢሳያስ ተሲኡ ነዚኦም ዓናጅል ሕጂ ስልጣን ሒዞም ዘለዉ ብስመራ ወረቐት ነይራ ይዝክረኒ። እተን ኣሽማት ኣርባዕተ እየን። ይፈልጦም እየ በብሓደ። ኣብ ጣውላ ደርቢዋ፣ ኣነ እኳ መሪፀዮም ዘለኹ ኣርባዕተ ግን ኣይኣምነሎምን እየ ከም መርሕነት ኢሉ። ስዲ ስለ ዝኾነ እዩ። ኣሎ ብዙሕ ሕካያታት እኳ ክንሕክዮ ንኽእል። ስለዚ ሲ ሰነፋት ስለ ዝነበሩ፣ ገለመታት ስለ ዝኾኑ ኣይኮነን እቲ ነገር። ኣጸቢቖም ለባማት ነይሮም፣ ይሓስቡ ነይሮም። ኣበይ መጺኣ ዳሕራይ? እቲኣ ካልኣይቲ ባእሲ ናይ G15 ውሳነ ናይ ውግእ ምስ ኢትዮጵያ እያ። እቲ ኩሉ ህልቂት ዋይ ስለምንታይ? ኣካይዳ ናይቲ ውግእ ንሕና ንፈልጦ ምስጢራቱ። ኣብ መወዳእታ እቲ ሰብኣይ ተጸሊሉ። ቀዳማይ ድፋዕ ገይሩ፣ ካልኣይ ድፋዕ ገይሩ፣ ሳልሳይ ድፋዕ ገይሩ፣ ብድሕሪት መጺኦሞ ዳሕራይ። በዓል ወዲ ሰለሙን ኣይፋሉን እንዳበሉ። ጌጋ፣ ኣነ ንዓይ መገዲ ረኺቡ፣ ንቀይሲ ጌጋ ይገብር ኣሎ፣ ኣብ ድላይኩም ግበሩ። ኩላትና ብሓባር ንጥፋእ። እዚ እቲ ሓቂታት ኮፍ ኢልና እኳ ሓንቲ መዓልቲ ከንዕለሉ ኢና። ምናልባት ብመፅሓፍ ዝፀሓፍ ይኸውን፣ ግን ተቐላጢፍና ፍርዲ ንሃብ። ብዙሕ መሪር ነገራት ኣሎ ዝሓለፈ፣ ብዙሕ። ወድሓንኩም። እንዲያሞ ከረን፣ ከረን ኣለኻ ዶ? ከረን ኖ ንዓና ይበል፣ ኣይረሳዕኩኻን። እስካ ሕጂ ፈትና ከረን። ኢልያ ኣይግድን ሎማዓንቲ ከረን ነብሲ። ኦኬ፣ ሓቅኻ። ሶሪ፣ ወፂኻ ፀኒሕካ እባ። ንዓናይ እስኪ ሕጂ። ኦኬ፣ ሕጂ ዝመፅእ ተኾነ። መፂኻ፣ መፂኻ። እዋ፣ እንዲያው። ኦኬ፣ ታንክ ዩ። ታንክ ዩ ክብሮም። ታንክ ዩ ከዓ ጋሻ ኣቡና ኣልቀይሲ። ሰላም፣ ሰላም ኩልኹም ገዛ። ከመይ ውዒልኩም? ከመይ ሓዲርኩም? ከመይ ኣምሲኹም? ኣነስ ሎሚ ጽቡቕ፣ ተስፋ ዝህብ ዘረባ ሰሚዐ ደስ ኢሉኒ። ሕጂ ምስኡ ዝተኣሳሰር ሕቶ ክሓትት ደልየ። ስማዕ ኣለኹም? ማለት ከም ህዝቢ ከም ዘይንጠፍእ ፍሉጥ ነገር እዩ። ዝኾነ ምንቅስቃስ ክህሉ ከም ዝኽእል እውን ይርዳእካ እዩ። ግልፂ ኮይኑ ግን ክንገረና ኣይክእልን እዩ፣ ኦፍ ኮርስ። ምክንያቱ ብግዚኡ እዩ ፓብሊክ ክኸውን፣ ግን ጫፉ ስለ ዝሃብካና ፅቡቅ እዩ። ካባኻ እውን ከምኡታት ኢና ንፅበይ። ሕጂ ግን ዝተቀየረ ነገር ኣሎ ኣብ ኢትዮጵያ። ፎር ኤግዛምፕል፣ ኣነ ብናተይ ኣብ ኢሳያስ፣ ማለት ከምዚ ኮንፊውዝ ዝገብረኒ ነገር ኣሎ። ካላስ ከተብርሃለይ ከማን እንታይ እዩ? ኢሳያስ ቅዋም ጀሚሩ፣ ከም ዝንደፍ ገይርዎ 3 ዓመት ተወሲዱ፣ ኣብታ ኢምፕሊመንት ምግባራ ኩናት ተጀሚሩ። ቅድሚኡ ኣጋጣሚ ኩናት ኣብ ዝነበረ ብዛዕባ ጉዳይ ሓንሽ መዕልቦ ተገይሩሉ ብቤት ፍርዲ ተቐቢልዎ፣ ወላ ሓንቲ ፀገም ኣይነበሮን፣ ቀፂሉ። እዚ ናይ ኢትዮጵያ ግን ሕራይ ብዙሕ ምትህልላኻት ነይርዎ፣ ፊንሃያ ግን ተወሲኑ ኢትዮጵያ ኣብያ። ኢትዮጵያ ከዓ መለስ መይቱ፣ ኣላ ይርሓሙ፣ ድሕሪኡ ሃይለ ማርያም መፂኡ ሪዛይን ገይሩ። ናቶም ፖለቲካዊ ፀገማት ኣለዎም ኦፍ ኮርስ። ሕጂ ሓደ ሓድሽ ወለዶ መፂኡ ኣሎ። ሕጂ እቲ ንዓይ ኮንፊውዝ ዝገብረኒ እንታይ እዩ? ኢሳያስ እቲ ናቱ ጉዕዞ ቅዋም ምምፅኡ ወላ ክሳብ ፓርትታት ንክሰርሑ ጎስጓሳት ይገብሩ ነይሮም። በዓል ሙሳ ራብዓ ወፃኢ ከይዶም ብዙሕ ጎስጓሳት ይግበር ነይሩ፣ ቅዋማዊ መንግስቲ ይግበር። ሕጂ በቲ ሓደ ወገን ነቶም ዝተወሰኑ ምስ ኢሳያስ ዝጓዓዙ ዘለዉ ውልቀ ሰባት፣ ብፍላይ ኣብ ደገ ዘለዉ፣ እቲ ምምቕቓል ተፈጢሩ ዘሎ እንታይ እዩ? መሬትና ተታሒዙ ከሎ ዝብል እዩ። ሕጂ ኢትዮጵያ ኮነ ኢሎም እዮም እቲ መሬት ኢምፕሊመንት ክግበር እቲ ውሳነ ዘይምድላዮም ኮነ ኢሎም እዮም። ፍሉጥ ነገር እዩ እዚ። ኮነ ኢሎም። ሕጂ ግን ሓድሽ ጀነሬሽን መፅእ ኣሎ። እዚ ጀነሬሽን እዚ ድማ እዚ ፕራይም ሚኒስተር ገይሮሞ ዘለዉ ናቱ ሚኒስተራት ክመርፅ ዕድል ተዋሂብዎ፣ ተቐዳሚት ስቴፕ። ሕጂ እንታይ ይረኣየካ? ናቶም ሽግራት ንክሽፍኑ ምናልባት ናይ ኤርትራ ጉዳይ እውን ክፈትሕዎ ይኽእሉ እዮም ትብል እሞ፣ እንድሕሪ ደኣ ፈቲሖሞ ሲ ድሕሪኡ እንታይ ምሕብእ ኣላቶ ኢሳያስ? ምክንያቱ ብናተይ ርእይቶ ኢሳያስ ኣብታ ጉዳይ ዶብ እዩ ተሓቢኡ እየ ዝብል። ምክንያቱ ዓባይ ካርድ ሂቦሞ ወያነ። እዚኣ ክፈትሕዋ ይኽእሉ ድዮም? ናትካ ኣናብባ ከመይ እዩ? ወያነ፣ እዚ ዝመፅእ ዘሎ ፕራይም ሚኒስተር፣ እንተ ደኣ እታ ካርድ ኣግዲፎሞ ድሕሪኡ እንታይ ክገብር እዩ? ምክንያቱ ዋን ወይ ቲኬት ከይዳ ኤርትራ ንድሕሪት ክትምለስ ኣይትኽእልን እያ። ክመልሳ ይኽእል ድዩ ብናትካ? ወይ ድማ እቲ ስኻ እቲ ንእሽተይ ሓበሬታ ዘለካ ወላ እኹል ሓበሬታ ሃለወካ ክትነግረና ኣይትኽእልን ኢኻ ትፈልጥ እየ። ብኸመይ ክሳኳዕ ይኽእል ምስ እዚ ጉዳይ እዚ? ኣም ሹር ነዚ ፋክተር ገይሮሞ ኣለዉ። ሕጂ ምናልባት ተረዲእካ እንተኮይኑ ትሕቶ ናተይ፣ ሕጂ ማለት ኢሳያስ ኣብ ጉዕዝኡ ድዩ ተዓንቂፉ ወላ ኮነ ኢሉ ብዙሕ ክንትንትን ንኽእል ኢና። ግን ሕጂ እታ ካርድ ተሕዲጎሞ ሲ ከመይ ገይሩ እዩ ሪቨርስ ክገብር ይከኣል ድዩ? ወሳቶም ከ ከሕድጎ ይኽእሉ ድዮም? ኣብዚታት ቁሩብ ምናልባት ትማሊ ተዛሪብካ ትኸውን ትኽእል፣ ኣነ ሓሊፍኒ፣ ግን ኣብዚታት ፅቡቅ ክሳይ ተትበና ሓጋዚ ምኾነ። ንሕና እውን ብተረድኦም ረኣናዮ እቲ ናይ ኢትዮጵያ ጉዳይ። ምክንያቱ ንሕና እሱ እዩ ዘገድሰና። እታ ካርድ ተግዲፎሞ ድሕሪኡ እሱ ብዙሕ የብሉን። እንታይ ክገብር እዩ? እቶም ዓበይቲ ፖለቲከኛታት ናትኩም ርእይቶስ ኣገዳሲ እዩ። እዚ ማይክ ፍሪ። ፅብቕቲ ሕቶ፣ ብጣዕሚ ሽክረን። ኣነ ከም ዝመስለኒ ኣብ ናትና ውሽጣዊ ጉዳያት እዚኣ ጉዳይ ናይ ዶብ ሕቶ ናይ ኢትዮጵያ ሲ ከመይ ጌርካ ዕድመ ናይቲ ስርዓት ንምንዋሕ እዮም ተጠቂሞምላ። ንሱ እዩ ተጠቂሞምላ ነዚኣ ኢሹ። እቲ ዝተገበረ ምቅያራት ኣብ ኢትዮጵያ ዳይሬክትሊ ምስቲ ፀገማት ናይ ውሽጣዊ ኩነታት ናይ ኢትዮጵያ እዩ። ምስ ናይ ዶብ ዝተኣሳሰር የብሉን። ዝገርም ነገር ናይ ዶብ ኣበይ ተሓፂሩ? ኣብ ጉዳይ ናይ ትግራይ። ምክንያቱ ህዝቢ ትግራይ እዩ ዝኸፍሎ ዘሎ እቲ ዋጋ። ኣመሓዳድራ ኣብቲ ውሽጢ ህዝባ ኣብቲ ክሊ ናይ ትግራይ ዳርጋ ካብ ናይ ኤርትራ ፈሊኻስ ኣይትረኣዮ። መዐቀኒ ይኮነትን ኣዲስ ኣበባ። ካልእ ኩነታት ተፈጢሩ። ሓንቲ ዘድሓነቶም ንኢትዮጵያ ዘድሓነት ክሰግርዋ ነዚኣ ሽግር እቲ ኣብ ገበሮን ትካላት ሲ ብግቡእ። እዚ ከዓ ናይ ብሓቂ ህዝቢ ኢትዮጵያ ደረጃ ንቕሓቱ ክብ ከም ዝበለ መርኣያ እዩ። ስለዚ ኣነ ብጣዕሚ ህዝቢ ኤርትራስ የድንቆ እየ ኣነ ኣብዚኣ ሕቶ እዚኣ። ምክንያቱስ እቲ ኢንስቲቱሽንስ ቅዋም ድዩ፣ ሕግታት ናይቲ መንግስቲ ድዩ፣ ፓርላማ ድዩ፣ እቲአን ሰልፍታት ድየን፣ ኩሎም ተጠሚሮም ሲ ተቐይዶም ከም በዚአን ሕጋውያን ትካላት ክፍታሕ ኣለዎ እቲ ዝተፈጠረ ሽግራት። እቲ ሬዚግኔሽን ኣቕሪቡ ሮሜንያ መፂኡ፣ ሮሜንያ ከማን ኣስላማይ ምስ ታሪክ ናይ ኢትዮጵያ ገለመታት። እዚ ሕቶ ናይ ኮምፕሮማይዝ ኣይኮነን፣ ደረጃ ናይ ንቕሓት ዘርእየካ እዩ። ኣብ ሕቶ ናይ ዶብ ምስ ኤርትራ፣ ኤርትራ ንዕኦም ሄደክ እያ። ምክንያቱስ ኢሳያስ ክቆስኑ ይገበሮምን ተቃወምቲ ዶ ኣብቲ ውሽጢ ስለያ ዶ ወላ ምጭዋይ ካብ ኣዲስ ኣበባ እኳ እዮም ደረጃ በፂሖም ነይሮም። ስጋብ ክንዲ ምንታይ ኢንፊልትሬት ከም ዝገበሩ ስለያ ናይ በዓል ኢሳያስ። ምክንያቱ ኩሉ ባጀት ናይቲ መንግስቲ ናይ ኤርትራ ኣብ ናይ ፀጥታን ሰራዊት እዩ። ሶ ኣለዎም ዝተዓፃፀፍሉ፣ እቲ ህዝቢ ወላ ይጥመ ወላ ይጥፋእ ወላ ኣይግድሶምን እዩ። እዚአን ዝተገበራ ትካላት ንኣሽቱ ናይ ሆስፒታል ናይ ኣሮታ ዝበሃል፣ እንዳ ሲሚንቶ ናይ ገደም ዝበሃል፣ እዚኣ ኩሉ ሓገዝ ካብ ቻይና፣ ገሊአን ልቃሕ ካብ ቻይና እየን። ተወዲኣ እታ ስቶርያ። ኣነ ከም ዝመስለኒ the second step ክትውሰድ ትከኣል ሓደ ጠለብ ኣብቲ ህዝቢ፣ እዚ ሽግር ምስ ኤርትራ ክፍታሕ ኣለዎ። ብኸመይ ጌራ ተኣልዮ እዚኣ ሓዳሽ መንግስቲ ኣብ ኢትዮጵያ? I don't know። ምስኡ ረቋሒታት ኣሎ ኣብ ግምት ክኣቱ፣ ፅልዋ ናይ ከባቢናን ብዓብዩ ናይ ኣሜሪካን። ምክንያቱ እቲ ኢሹ ዳርጋ ካብ ክሊ ናይቲአን ሃገራት ኣብ ኢንተርናሽናል ጂኦፖለቲክስ ከም ዝኣተወ እዩ ዝርእየካ። ምክንያቱ እዚኦም ኩሉ ግዜ ክናቀቱ ንክተርፉስ እዚኣ ጉዳይ ሲ ኩሉ ግዜ ክትህሉ ኣለዋ። ኣነ ምናልባት እንተተፈትሐ ብመሰረት ናይቲ ሕግታትን ገለመታትን ኣብዮሞ ዝነበሩ ኢትዮጵያ፣ what is the next step ንኢሳያስ? ኣነ ኢሳያስ ፀገም ናቱ እንታይ ይመስለካ? እቲኣ ሕቶስ ተጠቂሙላ እዩ፣ ግን ንሳ ኣይኮነትን እኳ እታ ሽግር። ኢሳያስ ሽሕን ሚእትን ጉዳያት ኣለዎ እቲ ስርዓት ክሕተተሉ ዝግባእ። ዝታለሉ ክህልዉ ይኽእሉ እዮም። ከምቲ ሓደ ግዜስ ናይ ግድን ብዛዕባ ቅዋም ክትዛረብ ኣለካ መፂኡ እቲኣ በዓል ኣውፂና ኣላ ሽማግለ፣ ስውርቲ ሽማግለ እያ። ብዛዕባ ዝተባሃለ ዝተዘርበ የለን። ኣብ ሙሉእ ዓለም ዘይተረኣየ ቅዋም ብሕቡእ ዝፀሓፍ ቅዋም ናይ ኢሳያስ እዩ። ሶ ናይ ኢሳያስ ሕቶ ሲ ከም ስርዓት ማለት እየ፣ there is a lot of issues፣ ብዙሕ ኣርእስትታት ኣሎ። ሓንቲ ርእስቲ ድሕሪ ተፈቲሓትሉ እዚኣ ናይ ዶብ፣ ካልእ ዝተሰርዐ ብዙሕ ኢሹስ ስለ ዘሎ ስቲል እቲ ግርጭት ቀፃሊ እዩ። እዚኣ ከም ምክንያት እዮም ዝጥቀሙላ ነይሮም። ሕጂ ውግእ ይበሃል ነይሩ ምስ ሱዳን፣ ዳርጋ ተዳልዮም ነይሮም። እዚ ባእሲ ምስ ሱዳን፣ ቀጠር፣ ኣኽዋን ሙስሊሚን ኣምፂኣ ገለ መለ ገለ። እቲ ስርዓት ባህሪኡ ከምኡ እዩ። ኩሉ ግዜ ኣዝማ፣ ኩሉ ግዜ ክራይሲስ ክትፈጥር ኣለካ። ክትነብር ድሕር ኮይንካ ሲ ክራይሲስ ክትፈጥር ኣለካ። ሶ ተፈቲሑ ናይቲ ናይ ዶብ ምስ ኢትዮጵያ፣ ናይ ሱዳን ክለዓል እዩ። ንሱ ዝኸፍአ። ኣነስ ብዙሕ እንታይ ሽሙ ይረኣየኒን እዩ። ግን ሓንቲ ክንሕጉሰላን ነድንቓን ፅልዋ ክትሕድር ኣብ ልዕለና ንቕሓት ናይ ህዝቢ ኢትዮጵያ ብኸመይ ኣገባብ ኣልይዎ ነቲ ሽግር ዘጋጠሞ። እዚኣ ከዓ ዓባይ ነገር እያ፣ ከነስተብህለላ ዝግባኣና ነገር እያ። መቸ ይኸውን ተስፋ ይገብር። ኦኬ፣ ክብሮም 67፣ ክብሮም 67 ወዲእካ ከማን ምስለኒ እምበር ኣንተ ወይ ነርካ። ክብሮም ኣለኻ ዶ? ክብሮም እንድሕር ኣለኻ ሓደ ሓደ ፀሓፈለይ። ሬድ እኳ ኣልየልካ ምናልባሽ ከይህልወካ። ክብሮም 67። ኦኬ፣ ኣልየልካ ሬድ፣ ሶሪ። ወፂኻ ፀኒሕካ ማይቲ፣ ንኸይድ ንዓና። ኦኬ፣ ኣለኹ ዓርከይ። እዎ፣ ስማዕ ኣለኻ ክብሮም፣ እንድያሞ። ኦኬ። ሰላም ንኩሉ ናብቲ ገዛ ዘሎ። ቀፂለ ክቡር ብፃይ መሓመድ ኣልቃይሲ፣ ዕዙዝ እግዚኣብሔር ሰላምታ ኣቅርበልካ፣ ተጋዳላይ ናይ ህዝባዊ ግንባር እየ። ኣብዚ ኣቲኻ ምዝራብካ ብጣዕሚ ሕጉስ እየ። ምክንያቱ ካብ ኣመራርሓ ናይ ህዝባዊ ግንባር ብትብዓት ኣብዚ መስመራት መንእሰይ ዝመሃረሉ፣ ዝፈልጠሉ፣ ቃልስኻ ዘዋድደሉ ወይ ከዓ ሓላፍነት ዝስከመሉ መድረኻት መፂኡ ክዛረብ ዝኽእል ትብዓት ወኒንካ ምምፃእካ ብጣዕሚ እየ ዘመስግነካ። ኣብታ መጀመርያ ሰረት ዘቐመጥካላ ቤት ትምህርቲ ሰውራ ዝፀናሕኩ እየ። ካብ ኢትዮጵያ፣ ሱዳን ገይረ ናብዚ ኣሜሪካ ኣትየ ኣለኹ። ዝሓተካ ሕቶታት ካብ ዝወፅእ ስጋዕ ሕጂ ነዚ ስርዓት ንምእላይ ኣብ ዝግበር ኩሉ መዳያዊ ቃልሲ ኣብ ፈተነ ከም ሰበይ ዘለኹ እየ። ኣብኡ ከዓ ብዙሕ ነገር ኣዋህሊለ ኣለኹ። ተመሊሰ ብዛዕባ ህዝባዊ ግንባርን መሪሕነቱን ኣካይድኡን ገለ መለ ክሓተካ ኣይደልን እየ። እኩል ዝኾነ ንዓይ ስልቲ ስለ ዘለኒ። ዝሓተካ ክልተ ሕቶታት እየን። መጀመርያ እዚ ቃልሲ ኣንፃር ስርዓት ትሪኦ ኣለኻ፣ እዚ መንእሰይ ካብ ዝለዓል እዚ ህዝቢ ሓፂር ግዜ ኣይኮነን። ብቑዕ መሪሕነት ኣይረኸበን። በብዝመፅእ ንፋስ ክልሎ መስመሩ ኣተኻኺሉ ክኸይድ ኣይከኣለን። ብመሰረቱ እዚ ሽግር እዚ ዘጋጠሞ ስርዓት ደጊፉ ንዕኡ ዝመስሉ እናሰደደ መፈላለዪ ነገራት እናሰርሐ ከም ዘይወሃሃድን ከም ዝሰምርን ገይርዎ። ሃገራውነቱ ከይተረፈ ዝተሸርሸረ ንእሽተይ ቁፅሪ ኣይኮነን። ካብቶም መሰረታውያን ሽግራት ኢለ ዝኣምነሎም ሓደ ህዝቢ ታሪኹ እንድሕሪ ዘይፈሊጡ ሓንቲ ክገብር ኣይክእልን። ታሪኹ እዩ ዕጥቁ ዝኾኖ፣ ታሪኹ እዩ ፖለቲካዊ ስንቂ ዝኾኖ፣ ታሪኹ እዩ ንውዳበ ዘብቅዖ። ስለዚ እዚ ህዝባዊ ግንባር ከም ውድብ ብዙሕ ታሪኽ ሓሊፉ እቲ ዝገበሮ ፅቡቕ ነገር ጅግንነት ዘምፅኦ ዓወታት ንሱ ኣብ ባይታ ባዕሉ ዝዛረብ ስለ ዝኾነ ኣብኡ ምዝራብ ዘድሊ ይመስለንን። ቀፃሊ ኣባላት መሪሕነት ህዝባዊ ግንባር ዝነበሩ ከም ቦምባ ዝፈርሕዎ ኣብ ውሽጢ ህዝባዊ ግንባር ዝካየድ ቃልስታት ኣንፃር እቲ ስርዓት ካብ 1973 ብዝርዝርን ብጭቡጥን ድሕሪኡ መፂኡ ናይ 76፣ ድሕሪኡ መፂኡ ናይ ስንኩላን፣ ድሕሪኡ መፂኡ ናይ 86 ናይ ምእራም ምንቅስቃስ፣ ድሕሪኡ መፂኡ ኣድማ፣ ድሕሪኡ መፂኡ G15፣ ቅድሚኦም ነይሮም G13፣ ድሕሪኡ መፂኡ ናይ ኣሕመድ ዓሊ ሕጃይ፣ ወዲ ዓሊ ፎርቶ። ነዚ ስርዓት እዚ ካብ መጀመሪኡ ዝተቃለሶ ብጀካ ህዝባዊ ግንባር ካልእ የለን ኢለ እየ ዝኣምን። ነዚ ግን ብዝርዝራዊ መገዲ መንካዕ መን እዮም? እንታይ ሕቶኦም? ብኸመይ ተቐቲሎም? ኣበይ ተወሲኑ? ደቂ መን ዓዲ እዮም? ነዚ ብዝርዝር ሲ ክትምህር ትኽእል ዶ? ካብዚ መሪሕነታት ሓቲትናዮም ኢና ከም ተጋደልቲ፣ ካብ ኣድሓኖም ጀሚርካ ነዚ ኣይንቐርቦን ኢና እዮም ዝብሉ፣ ከም ቡምባ እዩ ዝፈርሕዎ። ዋይ ንቡምባ ይፈርሕዎ ኣይፈልጥን እሞ ኣብዚ ሓደ ነገር ክትሕግዘና ትኽእል ዶ? ምኽንያቱ እዚ መንእሰይ እዚ ታሪኹ ክፈልጥ ኣለዎ። ካብ በለካ ለኽዓካ ዘይኮነስ ተጨበጠ ክፈልጥ ምእንታን ኣብዚስ ብዝርዝር ክትኣትወልና ትኽእል ዶ? ካልኣይቲ ኣብ ኢትዮጵያ ንቓልሲ ኢለ ኣነ ኣብ ባይታ ወሪደ እየ ምስ ኣድሓኖም። ኩሉ ኩነታት ኣብ ኢትዮጵያ ዘሎ እውን ርእየ እየ። ምስ ናይ ኣብ ሃገርና ዘሎ ኩነታት ኣነፃፂረ ክሪኦ ከለኹ ቃልሲ ኢትዮጵያ ክኸውን ኣይክእልን እዩ ዝብል መደምደምታ በፂሐ እየ። ዓንቃፊ እዩ፣ ኣሰጓሚ ኣይኮነን፣ ከልካሊ እዩ። ኢሳያስ ክፀንሕ እዩ ዝደሊ። ብፍላይ እቲ ናይ ህወሓት ሓይሊ፣ ብፍላይ ከዓ ኣብ ውሽጡ እቲ መሪሕነት ናይ ህወሓት ዝተወሰነ ቁፅሪ ንህዝቢ ኤርትራ ምተኛን ትዕቢተኛን ክድቆስ ዘለዎም ገይሮም ዘቕምጡ ዓው ኢሎም ዝዛረብሉ እዩ። እዚ ጉዳይ እዚ ምስ ኣብ ዓድና ዘሎ ህሉው ኩነታት ኣተኣሳሲርካ ንእዚ ውልቀ መላኺ ጥራይ ኢልካ ምዕፃው ይኣክል ዶ ምስለካ? ምስ ኩሉ ነገራት ተኣሳሲርካስ ዕሙቕ ዝበለ ኪኖኡ ዝኸደ ሓበሬታስ እንታይ ክትህበና ትኽእል? ነዚአን ሕቶ እዚአን ክትምልሰለይ ይደሊ። ብጣዕሚ እየ ዘመስግነካ፣ ብጣዕሚ እየ ዘኽብረካ። እንተዘይደፊረ እውን መሪሕነት ህዝባዊ ግንባር ንኢሳያስ ኣብ ሜዳ ከለኹ ከይተረፈ ዝፈልጦ ኦፕሬተር እየ ነይረ። ብጀካ ወዲ ዓፋ ደፊሩ ዝዛረቦ ፍጡር የለን። እዚ ፈልጥ ኣብ ሜዳ ከለኹ ትብዓት ናይ ወዲ ዓፋ ከም ዝነበረ ይፈልጥ። ስለዚ ኣብዚኣ ኸ ቁሩብ እንታይ ትሕግዘኒ? የቐንየለይ። የቐንየለይ። ብዙሕ እቲ ርእስታት ዘልዓልካዮ ሓደ ብዛዕባ ናይቲ ታሪክ ምዝራብ፣ እቲ ኩነታትና ንሕና ከም ሰብ ሕጂ ኣነ መደብ ነይሩኒ ንመፅሓፍ ምድላው። ኦልሬዲ ጀሚረ ነይረ ኸ ኣብ መደብ ሬድዮ ናይ መድረክ ምስኦም ክሰርሕ ከለኹ፣ ግን ብዓረብ እዩ ነይሩ እቲ ሽግር፣ ብዓረብ እየ ዝፅሕፎ ዝነበርኩ። ሕጂስ ዝርዝር ኣይኮነን፣ ሓሓሊፍካ ኣብቲ ታሪክ ዝተረኣየ መሓጣታት፣ ዋላ እቲ ሽም ናይቲ ፕሮግራም ከምዚ ስቴሽን ዓይነት እዩ ነይሩ። ኣበይ ጠጠው ኢልካስ ክትዝከር ዘለዋ ኢቨንት ገለ መለ ከምኡ ዓይነት ስለ ዝነበረ ሓፈሻዊ ስእሊ ይህብ እዩ። ኣነ መስለኒ ናይ ግዜን ናይ ኩነታትን ኣነስ ንገዛ ርእሰይ ተዳልየ በቲ ዓቕመይ ኣነ ዝፈልጦ ብዛዕባኡ ክፅሕፍ፣ ግን ኩነታት ናይ የመን መፂኡ ኣነ ብዙሕ ኣተዓናቒፍና፣ ኣነን ስድራይን። እቲ ዝኸፍአ ነገር ኣነ ገዛይ ተደብዲቡ ከማን ኣነ እውን ተወጊኤ። ሕሉፍ ሓሊፉ ኣብ ኤርትራ ተወጋእኹን ኣብ የመን ተወጊኤ። ስለዚስ I don't know፣ ኣነ ናይቲኦም ካልኦት ዘይቁሩብነት ናቶም ሲ ንሶም ይሕተትሉ ይኾኑ ብዛዕባ እቲ ምኽንያት ዘይምፅሓፎም። ኣነ ንገዛእ ርእሰይ እውን ከምዚኣ ዝበልኩኻ እቲ ውድዓዊ ኩነታት ናይ መነባብሮ ናይ ኩነታት ናይ ዘለኹ ወላ ዝነበርክዎ ቦታ ሲ ስለዚ ጣዕመ እዩ። ሕጂ መደብ ኣለኒ፣ እንሻኣላህ ኣብዚ ቀረባ እዚኣ ኣብ ግብሪ ይውዕሎ ይኸውን። በቲ ካልእ ሸነኽ ከዓ እንታይ ኢኻ ትሓስብ? ቅድሚ ሱቕ ኢልካ ሃለው ኢልካ ምዝራብ ብዛዕባ ታሪክ እማሜታት ኣለዉ ቅድሜኻስ ንዕኡ ክትዓይ ኣለካ። እዚ ምናልባት ሓደ ካብቲ ዕንቅፋት ንዓይ ዘጋጠመኒ እዩ። ክንደይ ቃልስታት ተኻይዱ ሜዳ ብዙሕ። እቲ ህወት ንገዛ ርእሱ ኣብ ውሽጢ ህዝባዊ ግንባር ሓደ ዓቢ ነገር እዩ። ናይ ደቂ ኣንስትዮ ተራ ንበል ንኣብነት። ተራ ናይ ደቂ ኣንስትዮ ሲ እንታይ ኣነ ብዛ ዓለም ከምኡ ተራእዩ ይፈልጥን። ብዛዕባ ናይ ደቂ ኣንስትዮ ክንዛረብ ተኾና ጅግንነት ዝተፈጸመ ብሸነኽ ናይ ደቂ ኣንስትዮ ሲ ታሪክ ርእሱ ዝኸኣለ እዩ። ኣነ እንደ ኣብ ቪየትናም፣ ኣብ ገለ መታት፣ ኣብ ፍልስጤም፣ ኣብ ገለ ይዝረብ ይኸውን፣ ግን ናትና ፍሉይ እዩ። ሕሉፍ ሓሊፉስ ጅግንነት ናተን ኣብ ምብዳህ ዘይኮነትሲ ጀጋኑ ወሊደንሲ ሎሚ ንሶም እንተ ኣንጻር ወይ ምስቲ ስርዓት ኮይኖም ዝቃለሱ ዘለዉ ታሽሙ እዮም። ትፈልጦ ኢኻ ንስኻ ከም ኦፕሬተር ኣብ ሜዳ ዝነበርካ ሰብ ኢኻ። እዚ ንገዛ ርእሱ ሓደ ታሪክ እዩ። ኣብ መወዳእታ እዚ ኩሉ ቃልሲ ናይ ደቂ ኣንስትዮስ በዚአን ሰለስተ ሓወልቲ በስመራ ዘለዋ፣ ጓል መንቆርዮስን ፈውዝያን እቲኣ ካልኣይቲ መን እያ ናይ ኑር ሁሴን ኣምና ዶ ብከምኡ ክግለጽ ሲ ውርደት እዩ ነቲ ቃልሲ ናይ ደቂ ኣንስትዮ። ከምኡ ኣሎ ነገራት ሲ ክለዓል ዝግብኦን ሰብ ክመሃረሉ ዝግብኦን። ጅግንነት ናይ ተጋደልቲ፣ ጅግንነት ናይ ተጋደልቲ ኣብ ናቕፋ ዝግብር ዝነበረ ዓመታት ገሊኡስ ዘይእመን ነገር እዩ። ካልእ ዓይነት ናይ ተጋዳላይ ኣብ ህዝባዊ ግንባር፣ ዓይነት ናይ ተጋዳላይ ኣብ ህዝባዊ ግንባር ኣብ ፍሉይ ታሪክ ዝነበረ ሲ ሰብ ድዮም ሰብ ኣይኮኑን ኣነ ንገዛእ ርእሰይ የጠራለኒ። ንዓይ ዘጋጠመኒ ከም ሰብ ኣሕመድ ቀይሲ ኣብ ሓንቲ ኣጋጣሚ በጋጣሚ ብጌጋ ገይረ ኣነ ፈንጂ ዝመልአ ቦታ ኣትየ። ሓደ ተጋዳላይ መፂኡ እንዳበለ ቀይሲ ተጠንቀቕ ኣይትንቀሳቐስ ተረኣኹስ መዓት ፈንጂታት ኣብኡ። ንሕና ክንመውት ኣለና ንስኹም ክትተርፉ ኣለኩም ዝብል ንዓይ ዘጋጠመኒ ነገር ኣሎ። ከምዚኦም ዓይነት ኣለዉ ድዮም ኣብዚ ዓለም እዚ ኢልካ ኢኻ ትሓስብ። እዚ ኩሉ ክጥቀስ ኣለዎ፣ እዚ ኩሉ ክንመሃረሉ ዝግባእ ነገር ግን ንዓና ዘጋጢሙና ኣብዚ ወፃኢ ኩነታት ከዓ ክልተ ነገራት ኣለዎም። ሓደ ቀሲንካ ነቲ ነገር ምናልባት ኣብ ኣስመራ ኣቕሲኖምና ነይሮም ምኾኑ ቀሲንና ምስ እንፈልጠን ነገራት ምስ ፀሓፍናዮም ግን ኣይኣቕሰኑናን። ብድሕሪኡ ደገ ወፂና ኣይቀሰናን ስጋብ ሕጂ። ካልእ ምህላው ናይቲ ስርዓት እሞ ብዝገደደ ኣገባብ ኣተኣላልያ ኣታሕዛ ኣካይዳ ንስኻ ኢድካን ጠሚርካን ወይ ሕካያ ክትፅሕፍ ከማን ሕልና ዝበሃል ነገር ኣሎ፣ ኣይፍቀደልካን። ስቲል እቲ ቃልስስ ቀፃሊ እዩ ዝብል እምነት ኣሎ። ብዙሓት ምናልባት ከምኡ ዓይነት ኣረኣእያ ክህልዎም ይኽእል። ካልእ ናይ ኢሳያስ መን ይብድሆ ነይሩ ገለመታት ንስኹም ከም ኦፕሬተራት እኮ ሕካያታት ኣለኩም፣ ግን ኩሎም ይብድህዎ ነይሮም ከም ሓቂ ተደለኻ ካባይ ጀሚርካ። ግን ምብዳህ እንታይ ማለት እዩ? ርእይቶኻ ከም ትስምዕ እዩ። ምባኣስ ቦክሲንግ ማለት ኣይኮነን። እብራሂም ዓፋሲ ከም ኣይኮን ይውሰድ ስለ ዝነበረ፣ ፍቱው ሰብ ስለ ዝነበረ፣ ህዱእ ስለ ዝነበረ፣ ካብቲ ዝያዳ ምፍታውስ ከም ቀንዲ ሂሮ ዝገጥም ንኢሳያስ ኢሎም በቲ ተሓሳስባ ናቶም በቲ እንታሽሙ ደምፅዎ እምበር ኣነ ብኣኼባታት ናይ ህዝባዊ ግንባር ብደረጃ መርሕነት ኩለን ኣኼባታት ኣለኹወን። ስዲ ዝኾነ ዓይነት ኣብ ዘረባን ገለመታን ከም ማሕሙድ ሸሪፎ ርኢ ኣይፈልጥን። ንዑ ዝረኣዮ ዝዛረብ ብኸምኡ ኢና ክንዕልሎ ዝተኾና። ኢሳያስ ከም ሰብ ኣብ ኣኼባ ዲስፕሊን ዝሓለወ ሰብ ሰምዓካ፣ ይካትዓካ። ሓንቲ ፀገም ተጋጥም ነይራ ንበል ንኣብነት ንዓይ ተጋጥመኒ ነይራ። ምክንያቱ ይፈላለየ ኣባል መርሕነት ኢኻ፣ ግን ኣቀማምጣ ናይቲ ስራሕ ናትካሲ ኣይፍቀደልካን ኩሉ ነገር ትፈልጥ። ኣብ ኣኼባ ክመፅእ ከሎ ገለ ሕካያ ኣምፂኡ ንስኻ ብዛዕባኡ ትፈልጦ ነገር የለን፣ ሰማዓይ ትኸውን። ነውሪ ኣይኮነን እዚ ኮሌክቲቭ ሊደርሺፕ እንተኾነ። ስለዚ እዚ ሕካያታት ትርጉም ብዙሕ የብሉን። ኩሎም ጀጋኑ እዮም፣ ኩሎም ሰብኡት እዮም። እመነኒ ኣሎ ደፋር ካብ መስፍን ሓጎስ ንላዕሊ ኣብዚ ዓለም ንስኻ ትፈልጦ። ብሰንኪ ድፍረት ናቱ ምስኪን ክንደይ ነገራት ኣጋጢሞ ኣብ ወፃኢ። ታሪክካ ዘይፈልጥ፣ ኩነታትካ ዘይፈልጥ፣ ኩነታት ባህሪ ናይቲ ቃልሲ ዘይፈልጥ ብዙሕ ክዛረብ ይኽእል እዩ። ግን ብሕካይታት ኣይኮነ እቲ ነገር፣ ጭቡጥ ነገራት ኣሎ። ጭቡጥ ነገራት፣ ኩሎም ጀጋኑ ነይሮም። ምናልባት ኣብዚኣ እዋን ዘይትበሃል ትፅናሕ ካልእ ግዜ ትበሃል ኢልካ። ኢሳያስ ንገዛ ርእሱ ምስ ኣባላት ናይ መርሕነት ምስኡ ዝሰርሑ ሰባት፣ ኣነ ናይ ሜዳ እየ ዝዛረብ ዘለኹ። ብድሕሪኡ ኣነ ኣስመራ ኣትየ ሬዚግኔሽን ኣቕሪበ፣ ኩሉ ፀሊኤዮ፣ በይነ ነፍሰይ ኣኪበ ነይረ። ስለዚ ሲ ብዛዕባኡስ ክዛረብ ኣይክእልን። ኣብ ሜዳ ግን ናይ ብሓቂ ኣኽብሮት ነንሕድሕዶም ነይሩ። ደሓን፣ ሽክራን። ኦኬ፣ ቴንክ ዩ። ኤነርጃ። ኦኬ፣ እዛ ናይ መንካዕ ብሉ ኣለዉ ደጋጊሞም፣ ቀይሲ። እዛ ናይ መንካዕ ረሲዕካያ ብሉካ ኣለዉ። ናይ ምንቅስቃስ ናይ 73 ወይ መንካዕ ኣነ ብዝርዝር እየ ነይረ፣ ብኮሜንትሪ ኣብ ብዓረብ ኣብ ሬድዮ ናይ መድረክ። ሓንቲ ብርህቲ ንክትኮነልኩም ብዙሕ እዩ ዝዝረብ ብዛዕባ ናይ መንካዕ። ኢቭን ወላ ሕብራዊ ዝኾነ ዓይነት ኣውራጃ ኣገባብ ኣቀራርባ ኣሎ ናይ ገሊኦም። ከም ሓቂ እቲ ምንቅስቃስ ኣብ መጀመርያ ናቱ ቁኑዕ እዩ ነይሩ። ቁኑዕ ምንቅስቃስ እዩ ነይሩ። ናይ ዴሞክራሲ፣ ናይ ጌጋታት ናይ ውልቀ ሰባት ኣባላት መርሕነት ኣካይዳ ናይ፣ ግን ሓንቲ ነገር ክትፈልጥዋ ይግባእ። ምንቅስቃስ ናይ 73 ንብሄረ ትግርኛ ዝትንክፍ እዩ፣ ንካልኦት ፈፂሙ ኣይትንክፍን እዩ። ምክንያቱ እቲ ምክንያት ሕጂ ንግደፎ እቲ ትንታነ ናይ ካልኦት፣ እቲ ምክንያት ደረጃ ምዕባለ ናይ ብሄረ ትግርኛ ብምንፃር ምስ ናይ ካልኦት ንሕና ማለት እዩ። ኣብቲ እዋን ደቂ ቀይሕ ባሕሪ ዋላ ደቂ ባርካ ዋላ ደቂ ገለመታት ምሳናሲ ምስ ደረጃ ምዕባለና ክብል እኳ ኣፀጋሚ እዩ፣ ግን ኣሎ ካልቸር ንሕና ዘይንፈልጦ ደፊርካ እንታሽሙ ምግባርሲ ሓድሽ ነገር እዩ ንዓና። ሕጂ መብዛሕትኡ ኣብ ናይ ጀብሃ ክረኣይ ከሎ ዋላ ኣብ ናይ ህዝባዊ ሓይልታት ኣጀማምራ ዘጋጠመ ሽግራት ናይ ቀቢላ እዩ። እቲኦም ተፈልዮም ዋላ ራጃ ገለመለ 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 ብሓደ ምስ ተጠመርና ድሕሪ ነዊሕ ምግጣም ምስ ተጋድሎ ሓርነት ኣብ ውግእ ሕድሕድ ሓደ ምስ ኮና ማለት እዩ። እቲ ቀዳማይ ወገን ካልኣይ ወገን ንክሰፍሕ ጀሚሩ እቲ ውድብ ኣብቲ እዋን ተላዒሉ እቲ ምንቅስቃስ። ስለዚ ከም ፖለቲካል ሙቭመንት ናቱ ማሕበራዊ ትርጉም ንክትህቦ ብሄረ ትግርኛ እዩ እምበር ስለምንታይ እዮም እሞ ዋላ ኣስላማይ እኳ ዘይትርኢ ኣብቲ ኣነ ሓደ ንብል ንኣብነት ኣዕሩኽተይ ነይሩ ሙሴ ዓርኪ፣ ብቐረባ ከዓ ዮሃንስ ዓርኪ። ንሶም ዘቕረብዎ ኣብቲ እዋን ሓደ ቅኑዕ እዩ፣ ግዜኡ ይነበረ። እቲ ኣጀማምራ ብድሕሪኣ ካልእ መልክዕ ወሲዳ እቲኣ ነገር። ምክንያቱ በዓል ሰለሙን ገረማርያም ከም ደቂ ሓማሴን ገለ ዝበሃል ነገር ነይሩ። ዳሕራይ ብየሚን ተባሂሉ ከማ ንሶም ተፀፊዖም ኣብኡ ከለዉ ኣብዚኣ ኢዱን እግሩን ዝኣከበ ፍጥረት ኢሳያስ እዩ። ኣዝገርም ነገር ኣብቲ ታሪክ ክጥቀስ ዝከኣል ንሕናስ ምስቲ ኩሉ ጃዕጃዕ ናትና ናይ ቀቢላ ናይ ቀቢላ ናይ ኣውራጃ ናይ ገለመታት ከም ቀዳማይ ወገን ወይ ካልኦት ካብዚ መታሕት ዝመፁን ገለመታትን እዚ ባህርያዊ ኩሉ ግዜ ዝረኣይ ዝነበረ ሽግራት ኣብቲ እዋን ኮይና ከዓ ንሕና ማለት ክኸውን ኣይክእልን እዩ እዚ ነገር። ከመይ ጌርካ ፋሕፋሕ ተብሎ ነዚ ሓይሊ ብሽም ናይ ሕቶታት ናይ ዴሞክራሲን ገለመታትን ካድረታት ነንሕድሕዶም እንታሽሙ ክኣልይዎ ዝኽእሉ ጉዳይ ስለምንታይ መርሕነት ንበይና ትኽሰስ ጌጋ ናይ ከለ ነይሩ ግን ሸተት ኣቢሎማ ሸተት ኣቢሎማ ኣብ ናይ ኣውራጃዊ መልክዕ ሒዛ እቲኣ ነገር። ኣብ መወዳእታ በዓል ተወልደ እዮብ ክኣትዉ ከለዉ ከም ኣባላት መርሕነት ናይ ኣከለ ጉዛይ ሕቶ እያ። እዚ እቲ ቁኑዕ ኣካይዳ። ኣብ ልዕሊኦም ዝተወሰደ ስጉምቲ ቁኑዕ ድዩ ቁኑዕ ኣይኮነ ሓደ ርእሱ ዝኸኣለ ጉዳይ ክዝረበሉ ይኽእል። ኣነ ከም ፖለቲካል ፌኖሜነ ከም ፖለቲካዊ ምንቅስቃስ ከም ፖለቲካዊ ዕላማታት ኣጀማምርኡን ናበይ ሸተት ኣቢሎሞ መን እዩ ቪክቲማይዝ ኮይኑ ብዛዕባ እዚ ዓቢ ዓቢ ዝኾነ ዓይነት መፅናዕቲ የድልዮ። እዚ ወድሓንኩም።